ዕማም ሓደ ደርፎ ዘየጽንሕ ባሕሪ፣ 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 ረመጽ ኢኻ ባሕሪ። ክቡር መስዋእትና ዝተኸፍሎ ባሕሪ፣ ይትረፍ ክትወንኖ ክትምነዮ ነውሪ። ክብደት ሕማም ሕርሲ ሓቲቱ እዩ ጻዕሪ፣ ቅብጸት ቅባጸቶም ክዕዮምልና ጓህሪ። ባሕሪ፣ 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 ረመጽ ኢኻ ጓህሪ። ማርሳታት ደሴታት ኩለን ዋንነትና፣ ይትረፍ ስዑር ኳና ኣይጸገብናዮን ንሕና። ሕልፍን ሓላፋን እዩ ብዝሒ ጥጋብና፣ ትማሊ ደይተባህለን የስዩ ልጉማልና። ባሕሪ፣ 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 ረመጽ ኢኻ ባሕሪ። ክንደይ ግብረ ሓይል ዝመጸ ብነድሪ፣ ንብዝሑ ኣሚኑ ብመሬት ብባሕሪ። ከም ዓርሞ ናይ ሓጋይ ቁሒምዎም ጓህሪ፣ ጉዕዞ ዘብዘብ ሰሜን ኮንቱ ኮይኑ ጻዕሪ። ባሕሪ፣ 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 ረመጽ ኢኻ ጓህሪ። ኣለናካ ባሕሪ ባሕሪ፣ ከም ድራጎን ንተፍእ ጓህሪ፣ መትከል ኣቦታት ኣጽኒዕና ሕድሪ፣ ዘይጎድል ስሕለት ወትሩ ነባሪ። ኣለና በሎ፣ በሎ፣ ኣለና በሎ። መሲልዎም ንጃጁን እንተነውሐ ነጽሪ፣ መሲልዎም ንርዕድ እንተበዝሐ ቁጽሪ፣ መሲልዎም ንህቦም ነገር ጠሊና ንባሕሪ፣ ብሪምና ጸወታ የለን ብባሕሪ ይኹን ብምድሪ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። ኣብ ኣዝዩ ኣገዳስን ወሳንን መድረኽ ናይ ታሪኽ ኢና ዘለና። ስለዚ ንኹሉ በብመቓኑ እናንበብናን መረዳእታ እናሃብናን ዝበለጸ ትሕዝቶ ሒዝናልኩም ቀሪብና ኣለና። ላይክ ምግባር፣ ሼር ምግባር፣ ኮሜንት ምጽሓፍ፣ ደገፍ ነዚ ቻነል፣ ነቲ ስራሕና ድማ ሃናጺ ወይ እውን ኣወንታዊ፣ ሃናጺ ዝኾነ ፊድባክ ምሃብ ወይ እውን ኮሜንት ድዩ ገለ ትብዎ ብሃናጺ መንገዲ ክትገድፍዎ እናጸዋዕና፣ ናይ ሎሚ ሰፊሕ ዝኾነ ኣገዳሲ ኣርእስቲ ክንርኢ ክንፍትን ኢና። ብዞባና ክንጅምር ኢና፣ ግን ኣብ ናይ ዓለም ብፍላይ ናይ ራሽያን ዩክሬንን ኣሜሪካን ኤውሮጳን ኣገዳሲ ትሕዝቶ ኣለኒ። መጀመርያ ግን በዚ እስከ ንጀምር። ሆስታይል ይሄ ፍራጃይል የሆነውን ኤሪያ ወይ ደግሞ ጂኦፖለቲክስ ማከም የምንችለው ወደ ሪጂናል ኢንቴግሬሽን ስንመጣ ነው። ይሄ መጀመሪያው ለሁላችንም የሚጠቅም ዊን ዊን ሶሉሽን የምንለው ነው። ዩናይትድ ኔሽን በአሴምብሊው ኦር በሴኩሪቲ ካውንስሉ ያስቀመጠው እሱን ከስተመሪ ኢንተርናሽናል ሎው እንለዋለን። የትኛውም ሀገር፣ የትኛውም ትሪቲ ስቴትስ ያንን በዛ መገዛት ግዴታ አለባት። ሁለተኛው ፕሪሲደንት የምንለው ነው፣ ውሳኔዎች። ይሄኛው ተሞክሮ እንደኛ ነገር ገጥሟቸው ተሞክሮውን ያለ መጀመርያ እዚኦም ሰባት እዚኣቶም ንሳቶም ዝሰርሕዎ ዘለዉ ብዕላማ እዩ። ዕላማ ኣለዎም። እቲ ዝሰርሕዎ ዘለዉ ግን ሓደገኛ ዕላማ ምዃኑ ምግንዛብ የድሊ። ሓደ ዝሞተ ሰብ፣ ዝቐበርካዮ ሰብ ብዛዕባ ትንሳኤ ናቱ ኣይትዛረብን ኢኻ። ምናልባት ክርስትያን እንተኮይንካ ወይ ኣስላማይ እንተኮይንካ ብሃይማኖትካ ኣብ ካልእ ዓለም፣ ኣብ ጀና ድያ መንግስተ ሰማይ ወይ ናብ ካልእ ዓለም ደኣ እምበር ኣብዚ መሬት መጺኡ ከም ብሓድሽ ድሌቱ ንክረክብ ኢልካ ኣይትዛረብን ኢኻ። ሕቶ ናይ ባሕሪ ናይ ኢትዮጵያ ዝሞተ ኣርእስቲ እዩ። መይቱ እዩ። It's over. It's over. እንታይ ክብሎም እዩ ዝፍትን ዘሎ? ኣብ ግዜ ፌደሬሽን ዝነበረ ዩናይትድ ኔሽንስ ዝገበሮ ብላብላ ህውተታ እዩ። ሕጂ ንዕኡ ኢንተርፕሪቴሽን ክንገብር ሸውሃት የብልናን፣ ግን ንሳቶም ብዕላማ እዮም ዝገብርዎ ዘለዉ። ንሕና ድማ ስራሕ ኣለና፣ ዲባንክ ምግባር ወይ ከዓ ሓሶት ምዃኑን ኣብ ባይታ ዝሰርሕ ወይ እውን ኣብ ክውንነት ዘየለ ነገር ምዃኑ መጀመርያ ኣነ ናተይ ሓላፍነት መንእሰያትና ከደናግር ስለ ዝኽእል፣ ከምዚኦም ትሪእዎም ዘለኹም ክራባት ኣዕጢቖም፣ ባድላ ተኸዲኖም ምሁራት ዝመስሉ፣ ኣብ ስቴት ኣብ ሓደ ሃገራዊ ቴሌቪዥን መፂኦም ብዝተፈላለየ መንገዲ መድረኽ ተዋሂብዎም ክህውትቱ ከለዉ ዝጭበጥ ነገር የብሉን። ሕጂ እንታይ እዩ ዝብል ዘሎ? ገለ ገለ ቃላት ድማ ኣገደሲ እዮም ዝጥቀሙ። ሪጂናል ኢንተግሬሽን፣ ሪጂናል ኢንተግሬሽን ምናልባት ኣብ ዞባና ክንዲ ፕሬዚደንት ኢሳያስ ብዛዕባ ዞባዊ ርግኣትን ሓበራዊ ሽርክነትን ዝተዛረበ የለን። ባይ ዘ ወይ ብሰንኪ እዚኣ ዘረባ እዚኣ ፕሬዚደንት ኢሳያስ ኣብ ህዝቢ ኤርትራ እውን ብዙሕ ብዙሕ ነቐፌታ ከም ዝረክብ ክትፈልጡ ክትክእሉ ኣለኩም። ምክንያቱ እቲ ዞባዊ ርግኣትን ምትሕብባርን ሽርክነትን ዝበሃል ንኤርትራ ዋጋ ዘኽፍላ እምበር ክሳብ ሕጂ ረብሑ ስለ ዘይረኣናዮ። እቲ ዝዓበየ ፀገም ነዚ ዞባዊ ኢንተግሬሽን ወይ ከዓ ብሓደ ናይ ምስራሕ ድማ ኣራት ኪሎ ዘሎ መርሕነት እዩ። ምናልባት ገለገለ ሰብ ናይ መለስ ዜናውን ናይ ህወሓትን ብፍላይ ኣብ መንጎ መለስን ኣብ መንጎ ፕሬዚደንት ናይ ኤርትራን ዝነበረ ፕራይም ሚኒስተር ናይ ኢትዮጵያ መለስ ዜናዊ ከሎን ፕሬዚደንት ኤርትራን ዘሎ ህልኽ፣ ኣብ መንጎ ክልቲኦም ዘሎ ህልኽ ዝፈጠሮ ደኣሉ እምበር ክልቲኦን ሃገራት ብሓደ ክሰርሓ ይኽእላ እየን ዝብል ንነዊሕ ዝቐፀለ ግምት ነይሩ። ወይ መዓልቲ ኣኺሉ መለስ ዜናዊ ብሞት ተፈልዩ። ድሕሪኡ እቲ ፖሊሲ ዝገደደ እምበር ኣይተቐየረን። እቲ ዝገደደ ምናልባት እቲ ህወሓት እዩ፣ መለስ ዘይኮነ ህወሓት እዩ ነይሩ እቲ ዝሽንክር ዝነበረ ዝበሃል ነይሩ። ኖ፣ ህወሓት ካብ ኣራት ኪሎ ወፂኡ ናብ ትግራይ ከይዱ ገለገለ እቲ ድራማ ይቕፅል ኣሎ። ግን ኣገይን ኣራት ኪሎ ዝበሃል ኢምፓየር ምዃኑ ግን ሕጂ ብሩህ ኮይኑ ኣሎ። ንማንም ኤርትራዊ በሪህሉ ኣሎ ኣብዚ እዋን እዚ። It's not about the leaders። መለስ ሕማቕ ስለ ዝነበረ፣ ኣቢ ሕማቕ ስለ ዝነበረ፣ ሃይለ ማርያም ሕማቕ ስለ ዝነበረ፣ no, it's the policy። ኣብታ ኣራት ኪሎ ስትራቴጂካዊ ፖሊሲ ኣሎ። ንሱ ድማ ንኤርትራ ኣዳኺምካ ከተጥፍኣ ኣለካ፣ ነቲ ኤርትራ ዝበሃል ሃገር ከተጥፍኣ ኣለካ ፖሊሲ እዚ። ሕጂ ነዚ ብኣፎም ብዙሕ እዮም ቀመማት ክድርብዩ ዝፍትኑ። ብሓደ እንተሰሪሕና፣ ብሓደ እንድሕሪ ከይድና፣ ሓባራዊ ሽርክነት፣ ቁጠባና ዓብዩ፣ 120 ሚልዮን ኢና፣ ብላብላ እናበልካ ይኣይ ንኤርትራውያን ክትጥብር። ንሕና ግን ብከምዚ ንጥበር ሰባት ኣይኮናን። ምክንያቱ ክልተ ዓይኒ ኣለና፣ ኣእምሮ ኣለና፣ ንርኢ ኢና፣ ንሰምዕ ኢና፣ ነንብብ ኢና፣ ንፈልጦ ኢና ድማ። ምስጢር እውን ኣይኮነን እቲ ጉዳይ። ኤርትራ ኣፍ ደገ ባሕሪ ኣይትኽልክልን እያ፣ ሓባራዊ ሽርክነት ድማ ኣይትጸልእን እያ። እቲ ጸገም ኣይደልዩን እዮም እዞም ሰባት እዚኣቶም። ሕጂ ንሓደ ብዩናይትድ ኔሽንስ ደረጃ መዛዘምን ምዕራፍን ዝተገበረሉ ጉዳይ እሞ 34 ዓመት ኣሕሊፉ ንዘሎ እንታይ ዝብል ዘሎ እዚ? ኣብ ፈደሬሽን ኣብ 50ታት ተመሊሱ ኤርትራ ኢትዮጵያ ኣፍ ደገ ባሕሪ ይግባኣ ነይሩ እዩ፣ ብላ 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 ብላ። ኦኬ፣ ኣፍ ደገ ባሕሪ ዕፅዋት ስለ ዝኾንኩም ኣፍ ደገ ባሕሪ ዘይግባኣኩም ብኤርትራ ኣይኮነን ዝግባኣኩም፣ ወይ እውን ብኤርትራ ዘብል ሕቶ የብልኩምን። ንኤርትራ ጎቢጥኩም ሒዝኩማ ነይርኩም። ብጅቡቲ ክትሓቱ ትኽእሉ ኢኹም፣ ብሶማልያ ክትሓቱ ትኽእሉ ኢኹም፣ ብሱዳን ክትሓቱ ትኽእሉ ኢኹም። ዋይ ኦልዌይስ ናብ ኤርትራ ገፁ ዘተኮረ? እቲ ዕላማ ፍሉጥ እዩ። ነታ ኣጀንዳ ኮለል ንምባላ እዩ። ክልተ ከስምዓኩም እየ ስለምንታይ ይብል ከም ዘለኹ ስምዑ። ያለፉ ሀገሮች የተወሰነላቸው ፕሬሲደንት እንለዋለን። ሶስተኛው ደግሞ ኮንቬንሽኖች አሉ፣ በዚህ ዙሪያ ያሉ ኮንቬንሽኖች። ሶ እነኚህ ማዕቀፎች የህግ ማዕቀፎች ናቸው ማለት ነው። በውሃ ላይ ዩናይትድ ኔሽንስ ስለ ኤርትራ ጉዳይ አስጠና። የመጀመሪያው ጥናት አጥኚ ቡድኖች ውሳኔ ይዘው ቀረቡ። ውሳኔው ምንድን ነው የሚለው? ወደ ደቡብ ያሉት በሱዳን ይተዳደሩ፣ ወደ ታች ያሉት በኢትዮጵያ ስር ይሁኑ የሚል። ይህንን አላጸድቅ አለ። ሁለት ሶስተኛ ድምፅ አላገኝ ሲል ሁለተኛ ዙር አራቱ የኮሎኒ ሀገራቶች አስጠኑ። ሲያስጠኑ ምንድን ነው ያሉት? አራት ፖይንት ነው ያስቀመጡት። አንደኛው የኤርትራ ህዝብ ብሔር ብሔረሰብ ስለሆነ ብዙ ሃይማኖት ስላለው አለ። ሁለተኛ የኢኮኖሚ ጉዳይ ራሷን የመቻል ጉዳይ አነሳ። ሶስተኛ የምስራቅ አፍሪካ ቀጠና የሴኪሪቲ ጉዳይ፣ የሰላም ጉዳይ። አራተኛና ወሳኙ ለኢትዮጵያ የባህር በር ጉዳይ አዎንታዊ መልስ ማግኘት ስላለበት ብሎ አቀረቡ። ሲያቀርቡ የአራተኛውን ሕጂ እቲ ዘረባ እንታይ ዝብል ዘሎ፣ ነቲ ኣብ ቅድሚ ፌደሬሽን ዝግበር ዝነበረ ብሴኪሪቲ ካውንስል ብዩኤን ንሕቶ ናይ ኤርትራ ንዝብል ብዓብዩ ኣጀንዳ እንድዩ። ኣጀንዳ ስለ ዝነበረ ብዛዕባኡ ኤርትራውያን ስኮላርስ እውን ኣብ ዝሓለፈ እዋን ብዙሕ ግዜ ተዛሪቦምሉን ኣበርኪቶምሉን እዮም። እንታይ ዝብል ዘሎ፣ ኤርትራ ክትምቀል ኣለዋ ዝብል ሓደ ሓሳብ ነይሩ እዩ። ንኤርትራ ነቲ መታሕት ናይ ኤርትራ እምነቱ ኣስላማይ ናብ ሱዳን ስለ ዝቐርብ ምስ ሱዳን ከነፀግዖ ኣለና ዝብል፣ ነቲ ከበሳታት ድማ ናብ ኢትዮጵያ ከነፀግዖ ኣለና ዝብል ሓሳብ ነይሩ እዩ። ኣይነበረን ኣይኮናን፣ ንታሪክ ኣይኮናን ንግህዝ፣ ከማቶም ኣብ ድራማን ሓሶትን ንነብር ሰባት ኣይኮናን ንሕና። This is true። ድሌት ናይ ህዝቢ ኤርትራ ስለ ዝነበረ ኣይኮነን። እቲ እንግሊዝ ዝበሃል ንኤርትራ ንኸጥፍኣ ኢሉ ዓጢቑ ተበጊሱ ስለ ዝነበረ፣ እሱ ድማ ምስቲ ጥልያን ዝነበሮ ክርክር፣ ከምኡ ድማ ንኤርትራ ክቆጻጸር ከሎ እውን ብዙሕ ብድሆታት ኣጋጢምዎ ስለ ዝነበረ፣ ኣብ ልዕሊ ኤርትራውያን ሕማቕ ስእሊ ከም ዝነበሮን፣ ልዕሊ ኩሉ ድማ መለስ ዜናዊ ምስኦም ስለ እቲ ሃይለ ስላሴ ዝበሃል ምስኦም ናቶም ክርኩር ስለ ዝነበረ፣ ብመንገዱ ገይሮም ከሳልጥዎ ዝደልዩ ኣጀንዳ እውን ስለ ዝነበሮም እዩ። ሎንግ ስቶሪ ሾርት፣ ኩሉ እዚ ብላብላ ናቱ ገዲፍካ፣ እዚ ምዕራፍ ዝረኸበ ታሪኽ እዩ። ኣብ 2025 ብዛዕባ እዚ ዲቤት ዝገብረሉ ነገር የለን። ኤርትራ ልኡላዊት ሃገር እያ። ፉል ስቶፕ፣ ፒሪየድ። ዲስካሽን የለን ኣብዚ። ልኡላውነት ናይ ኤርትራ ኣብ ምልክት ሕቶ እቲኻ ዝዝረብ ነገር የለን። ናይዚኣቶም ሕጂ እንታይ እዩ እቲ ሕቶ? ወላ እውን እቲ 52 ዝተወሰነ ውሳነ ንዝክሮ እንድሕር ኮይንና፣ ኣብ 1952 ዝተወሰነ ኣሜሪካ ብመንገዲ ናታ ሚኒስትሪ ጉዳያት ወፃኢ ዝነበረ፣ ስቴት ዲፓርትመንት ሓላፊ ዝነበረ ዝበሎ፣ ንረብሓና፣ ንስትራቴጂካዊ ረብሓና እታ ደኣ እምበር ኤርትራ፣ ህዝቢ ኤርትራ ናፅነቱ ይግብኦ ነይሩ እዩ። ልክዕ ከም ህዝቢ ሊብያ፣ ከም ህዝቢ ሶማልያ ናፅነቱ ዝረኸበ ኤርትራ እውን ይግባኣ ነይሩ እዩ። ግን ንዓና ንስትራቴጂካዊ ረብሓና ምስ ኢትዮጵያ ክትቁረን ኣለዋ ኢሎም። ኢቭን ዋላ እውን በዚ ስነ መጎት ድሕሪ ከድካ ኤርትራውያን ኣይደልይዎን እዮም፣ ተወፂዖም እዮም። ግን ነቲ ፌደሬሽን መን እዩ ጥሒስዎ? እቲ ፌደሬሽን ምስ ተጣሕሰ ኸ እንታይ ፈጢሩ? እቲ ፌደሬሽን ዝቆመ ንኤርትራውያን፣ ድሌት ኤርትራውያን ዝጓዕፀፀ ፌደሬሽን ሃይለ ስላሴ ባዕሉ ቀቲልዎ ንኤርትራ ክጥርንፋ ፈቲኑ። ኤርትራ ድማ ቃልሲ ገይራ ናፅነታ ረኺባ። ብቕልፅማ በታቲና ሓሳባትኩምን ሰራዊትኩምን ከም ንፋስ ኣብኒና። This is history። ንዓታቶም በታቲና ንኤርትራ ጥራይ ኣይኮነን ሓራ ኣውፅያ፣ ንኤርትራ ሓራ ምውፃእ ጥራይ እቲ ዝለዓለ ጅግንነት እዩ ነይሩ። ኤርትራ ግን ሕልፍ ዝበለ ታሪክ እያ ሰሪሓ። ኣራት ኪሎ ኣትያ ንዓታቶም ኮላያ በንቂራ ንመለስ ዜናዊ ንመንግስቱ ሃይለማርያም ክሳብ ሕጂ ኣብ ዚምባብወ ኮይኑ ፅንፅዋይ ክፀዊ ዝገበረቶ እያ። ስለዚ ንኩሉ ነቲ መንግስቲ ፈንቂላ ናፅነታ ረኺባ። እሱ ናይ ኣኸላ ንኤርትራ፣ ናይ ኤርትራ ቃልሲ ናይ ህዝቢ ኤርትራ ብፍሉይ ክዝከር ዘለዎ እዩ። እዚ ኩሉ ጌርካ ንናትካ ጥራይ ዘይኮነስ ኣብ ኣዲስ ኣበባ ከድካ ነቲ ስርዓት ቀይርካ ጥራይ እሱ እውን ኣየኸሎምን። ኤርትራውያን ሪፈረንደም ክንገብር ኣለና። ምክንያቱ ሕቶ ናይ ኤርትራ ናይ ናፅነት ኣይኮነ፣ ሕቶ ናይ ርእሰ ውሳነ እዩ ነይሩ። እዚ ናፅነት ካብ ሓደ ተቓሊስካ ትረኽቦ ክኸውን ይኽእል እዩ። ርእሰ ውሳነ ግን መሰል ናትካ እዩ። ናትካ ንስኻ ጥራይ ኢኻ ትውስን። ናፅነት ንኣብነት ትግራይ ንኣብነት ካብ ኢትዮጵያ ክትግንፀል እንድሕር ኮይና ተቓሊሳ ጥራይ ኣይኮነትን፣ ኢትዮጵያ እውን ከተፍቅድ ኣለዋ፣ ኣካል ናይ ኢትዮጵያ ስለ ዝኾነት። ኤርትራ ግን ኣካል ናይ ኢትዮጵያ ኣይነበረትን። ኤርትራ ብሓይሊ እያ ተጎቢጣ ነይራ። ስለዚ ኤርትራውያን ናይ ርእሰ ውሳነ ሪፈረንደም ክገብሩ፣ ውሳነ ናይ ኤርትራውያን ድማ ብኢትዮጵያ ተቐባልነት ኣለዎ ዶ የብሉን ኣገዳስነት ኣይነበሮን። ኤርትራውያን እንታይ ይብሉ ጥራይ። ኤርትራውያን ንሕና ናፅነትና ኢና ንደሊ፣ እቲ ንብሎ ዘለና ድማ ብሓሶት ዘይኮነ፣ ዩናይትድ ኔሽንስ ምስ ኩሎም ጋዜጠኛታትን ወከልትን መፂኡ ርእዩ ቨሪፋይ ገይርዎ፣ ኤርትራ ናፅነታ ይግባኣ ኢሉ ኣፅዲቕዎ። ሉላዊ ባንዴራ ናይ ኤርትራ ድማ ኣብ ኒውዮርክ ኣብ ናይ ዩናይትድ ኔሽንስ ዘንበልብል ዘሎ እዩ። ሕጂ እዚ ኣበየናይ ቤት ትምህርቲ ተማሂሩ ወይ እንታይ ዓይነት ፍልስፍና ሒዙ መፅዩ? ኢቭን ምናልባት ክሽፍን ኢለ ኣይኮንኩን፣ ኣብዚ እውን እኮ ሕፍረት እኮ የብሎምን። እዚኣ እውን እስከ ስምዑለይ። ከዚህ ቀደም ከዚህ ወደብ ጋር የሚያስተሳስር ታሪካዊ ቁርኝነት ስለሌላት ወደቡን የራሷ አድርጋ በተባበሩት መንግስታትም ሆነ በአፍሪካ ህብረት የማጽደቅ እድሏ አነስተኛ ነው። ነገር ግን ኢትዮጵያ ዲፕሎማቲክ በሆነ መልኩ ማለትም ከኤርትራና ጅቡቲ ጋር በመደራደር ወደቡን በሊዝ የመጠቀም እድሉ ሊኖራት ይችላል። በተለይም ኢትዮጵያ ለኤርትራም ሆነ ለጅቡቲ የተወሰነ ገንዘብ በመክፈል ወደቡን ለራሷ ጥቅም ልታውለው ትችላለች። የፍላጎት ሰጥ ይሆን? ምንም አይነት መሰረተ ልማት የሌላቸው ሲሆን ይህም ኢትዮጵያ ወደቡ እዚኦም ሰባት እዚኣቶም ህውተታ ናቶም መወዳእታ የብሉን። ኣብ መንጎ ኤርትራን ጅቡትን ዝርከብ ዱሜራ፣ ራስ ዱሜራ ዝበሃል ደሴት ኣለዉ። ነዚ ደሴት እዚ ናይ ኤርትራን ጅቡትን ሲ ኣይተሰማምዑን ኣለዉ። ናይ መን ምዃኑ ዝተወደአ ኬዝ ኣይኮነን። ምክንያቱ ኣብ መንጎ ጥልያንን ፈረንሳን እውን ዘይተወደአ ኬዝ ስለ ዝነበረ፣ ኮሎኒያል ባውንድሪስ እንድሕር ኮይንካ፣ ናይቶም ገዛእቲ ዝነበረ ዶብ ክትጥቀም ተኮይንካ፣ ጥልያንን ፈረንሳን ኣብዚ ጉዳይ እዚ ኣይተሰማምዑን ነይሮም ንዝብል ስነ መጎት እንታይ እስከ ይብሉ? ፈፂምካ ፈፂምካ ዘይሓፍሩ ሕብረተሰብ ከም ዝኾኑ፣ ብፍላይ እቶም ምሁራት ናቶም፣ እታ ምሁራት ትብል ቃል ክትጥቀመላ እውን ትኸብደካ እያ። ኣብዚ ኤርትራን ጅቡትን ዘይተረዳዳእሉ ጉዳይ ኢትዮጵያ ኣትያ ናተያ ክትብለሉ በየናይ ስነ መጎት እዩ እቲ ርእሶም ዝሰርሕ? ከምኡ well ኣብ ዓዲ ሃውታትያን this is normal actually። ስለዚ ብዛዕባ ዱሜራ፣ ራስ ዱሜራ ዘሎ ኤርትራን ጅቡትን ተመኻኺረን ተረዳድየን ኣብ ተኻሲሰን ድዩ ወላ ሽምግልና ገይረን ድየን ሓደ መዕለቢ ክገብራሉ እየን። ክልቲኦም ዝዘራረቡሉ ኣርእስቲ ኢትዮጵያ ኣብ መንጎ ኣትያ ከመይ ጌርና ንሕና ነቲ ንኤርትራን ንጅቡትን ገለ ከፊልና። Oh my goodness፣ ከምዚኣቶም ሃውተቲ ሃገር ኣነስ ርእየን ሰሚዐን ኣይፈልጥን እየ። ሕጂ እቲ ህውተታ ብኩሉ መልክዕ ክንሪኦ ክንክእል ኣለና። ኣብዚ እውን ጀዋር ቅድሚ ሕጂ ተዛሪብሉ ነይሩ እዩ። ብኩሉ መንገዲ ስለ ዝመፀና ዘሎ እዩ። ቅድሚ ናብቲ ናይ ዓለም ደረጃ ምስጋረ እየ ዘርእየኩም ዘለኹ። እዚኣ ስምዑለይ እስከ። ተመልሰን በድርድር ነው የሚያልቀው። አሁንም ከእስር ከወጣሁ በኋላ አንድ ብዙዎች የተቃወሙት ጉዳይ ተናግሬያለሁ። የኤርትራና የኢትዮጵያ ጉዳይ ያላለቀ ነው፣ ያልተጠናቀቀ ፍቺ ነው። አሁንም ልድገመው፣ ያልተጠናቀቀ ፍቺ ነው። ኤርትራና ኢትዮጵያ ሁለት የተነጣጠሉ አገር መሆን አይችሉም። ሁለት ሉዓላዊ ሀገር ሊሆኑ ይችላሉ። ከፍተኛ የሆነ የማህበራዊ ትስስር አለ። ምንም አይነት ጦርነት ሊበጥሰው ያልቻለ። 30 40 ዓመት የተደረገው በጣም ደም አፋሳሽ ጦርነት ያልበጠሰው። ያልበጠሰው። ሕጂ እንታይ እዩ እዚ ጀዋር መሓመድ ዝብሎ ዘሎ? ከም ሓልዮት ናይ ህዝቢ ኤርትራ ኣብ መንጎ ክልቲኡ ህዝብታት ዘሎ ረብሓ ዘድምፅ ዘረባ እዩ ዝመስል ዘሎ። ግን I don't know about you፣ ብዛዕባ ኢትዮጵያ ኣይፈልጥን እየ። ኤርትራ ግን ብፍፁም ካብ ኢትዮጵያ ተነፂላ ሃገራ ክትሃንፅን ሓያል ቁጠባ ክትሃንፅ ትኽእል እያ ዝብል እምነት ኣለና። ኣነ ኣብዚ ዲቤት ከምዚ ጥርጥር እውን የብለይን። ስለምንታይ? ኤርትራ ኣብ ነብሳ ዝተመርኮሰ ቁጠባ ክህልዋ ኣለዎ። ብፍላይ ምስዚኣ ሃገር እዚኣ I really hope እዚ ሕጂ ዘሎ መርሕነት ናይ ኤርትራ ብዙሕ ዋጋ ከፊሉ እዩ በዛ ፖሊሲ እዚኣ ክንብል ንኽእል ኢና። ዳርጋ ኣብ ኤርትራ ዘሎ መርሕነት ሙሉእ ዕድሚኡ ዝኸፈለሉ እንተሎ እዚ ናይ ኢትዮጵያ ኢምፔሪያል ኣምቢሽንስ ወይ እውን ገባቲ ስነ ሓሳብ ንምምካን እዩ ነይሩ። ቀዲምሎም ሓደ ወለዶ፣ ክልተ ወለዶታት፣ መዓት ወለዶታት ከሲርና ኣለና። ስለዚ ዝቕፅል ወለዶ፣ መጀመርያ እዚ ሕጂ ዘሎ ወለዶ ናይ መወዳእታ፣ ኣነ ቅድሚ ሕጂ እውን ፅሒፈያ ነይረ፣ ናይ መወዳእታ ተልእኾ ናቱ፣ ናይ መወዳእታ ስራሕ ናቱ ነዛ ሕቶ ናይ ኢትዮጵያ ኣብ ልዕሊ ኤርትራ ዘለዋ ሓንሳብን ንሓዋሩን መዕለቢ ክገብረላ ኣለዎ። እታ መዕለቢ ፅቡቅ ገይሮም ፈልጥዋ እዮም። እዚ ሕጂ ሒዞሞ ዘሎ መንገዲ ድማ እቲ ዝሓሸ መንገዲ እዩ ኣብ ዝሓለፈ ካብ ዝረኣኽዎ። ምክንያቱ እቲ ቀደም እታ ኢትዮጵያ ትበሃል ከም ሓንቲ ሃገር ኣብ ጎረቤትካ ሕማቕ እናሃለወ ክኸይድ ኣይክእልን እዩ ዝብል ኣተሓሳስባ ተስፋ ዝቆረፁ እዮም ዝመስሉ። ከምኡ ክትብል ኣይትኽእልን ኢኻ ብመርሕነት ደረጃ፣ ምክንያቱ ካልእ ፖለቲካዊ ዲፕሎማስያዊ ፀገም ስለ ዘሎ። እቲ ሕቶ ግን ሕጂ ተበፂሑ ዘሎ ፖሊሲ ክንሪኦ ከለና ኤርትራ ምስ ኢትዮጵያ ዘለዋ ዝምድና ኣብታ ዓባይ ኢትዮጵያ ወይ ገለ ዝብል እምነት ከም ዝጎደለ ዘርኢ ብዙሕ ነገራት ንርኢ ኣለና። ፕሬዚደንት ኢሳያስ ወይ እውን ካልኦት ፖለቲከኛታት ከምኡ ክብሉ ኣይክእሉን እዮም። ምክንያቱ ናይ ካልእ ሃገር ምፍርራስ ምዝራብ እውን ስለ ዘስምዕ። ግን እቲ ፖሊሲ ኢኻ ትርኢ። ምስ ተጋሩ ዝግበር ዘሎ ርክብ ተሪኢኻ ወይ እውን ምስ ፋኖ ዝግበር ፅምዶ ተሪኢኻ እቲ ኣብ ኣራት ኪሎ ዘሎ መንግስቲ ምትእምማን ከም ዘየለ ምስኡ ወይ እውን ምስኡ ምስራሕ ትርጉም ከም ዘይብሉ ዘርኢ ኩነታት ኢና ንርኢ ዘለና። ቀፂልና እዚ ጀዋር ዝብል ዘሎ እዚ ህዝቢ ዝተኣሳሰረ እዩ። ናፃ ሃገራት ክኾና ክእላ እየን። በበይነን ተነፂለን ክነብራ ግን ኣይክእላን እየን ትብል። ኤርትራ ተገዲዳ ኮይናቶ ኣላ። ኤርትራ ዘይማዕበለት ድማ ካብ ኢትዮጵያ ብምንፃላ ገይሮም እዮም ክሸጡልካ ዝፍትኑ። ሓሶት እዩ፣ ሓሶት እዩ። ኤርትራ ዘይማዕበለት እገዳ ስለ ዝኸልከላ እዩ። እገዳ እሞ የልዕልዎ፣ ሽዑ ድሕሪኡ ንፈርድ። ምክንያቱ ኤርትራ ዝብላዕ መግቢ ኣለዋ። ዝብላዕ መግቢ ኣብ መሬታ ክትሓርስ ትኽእል። እምበሺ ከማን ብምዕፃዎም ዓቢ ትምህርቲ እዮም ሂቦማ ንኤርትራ። ተቐደም መግቢ ብቐሊሉ ካብ ኢትዮጵያ ስለ ዝመፅእ ዝነበረ እዚ ኩሉ ዲጋታትን ናብ ሕርሻ ኢንቨስት ንክትገብር ኣብ ማይ ተገደደትን ሜይቢ። ሕጂ ግን እቲ ብድሆ ስለ ተፈጠረ ኤርትራ ነብሳ ክትክእል ከም ትኽእል ፈሊጣ ኣላ። ገና ገና ሃብቲ ዓሳ ናታ ከይተንከፈት፣ ፀጋታት ናታ ካልእ ከይተንከፈት፣ ፖታሽ ከየውፀት፣ ካልእ ማዕድናት ናታ ከየውፀት፣ ዓቢ ክፋል ናይ ሕብረተሰባ ድማ ፋሕፋሕ ኢሉ ከሎ እዩ እዚ ኩሉ ተበፂሑ ዘሎ። ስለዚ ኤርትራ ህዝባ እንተተመሊሱ ዘለዎ ፀጋታት፣ ዘለዎ ትምህርቲ፣ ዘለዎ ብቅዓት፣ ዘለዎ እቲ ሃገር ፀጋታት ሒዝካ ብዘይ ገለ ፀገም ሃብታም ሃገር ክትከውን ትኽእል እያ ኤርትራ። ንሳቶም ዋላ ሓንቲ ከይጎደሎም ከሎ ክምዕብሉ ይከኣሉ። ኢትዮጵያ ኩሉ ነገር ኣለዎ፣ እገዳ የብሎምን፣ ከም ሕሱም ይሕገዙ ኣለዉ። ግን ኢትዮጵያ ኩሉ ዓለም ዘሎ ሓገዝ ተገይርካላ እዛ ናይ ሎም ኢትዮጵያ እያ ትኸውን። ፍሉይነት የለን። እዚኣ ኢትዮጵያ ዘላ ኣብ ዓለም ዘሎ ኩሉ ሓገዛት ምስ ሃብካያ እዚኣ ኢትዮጵያ እዚኣ እያ። ኤርትራ ግን ኩሉ ኣብ ዓለም ዘሎ ነፂግካ ኣላ ከለኻ እያ ደው ኢላ ዘላ። ስለዚ እቲ ፍልልይ ኣብዚ ኣሎ። ምናልባት ኣብ ዝሓለፈ ካልእ እውን ኣብዚ ነርና ርኢና ነርና፣ ከተሓዞ ስለ ዝደለኹ እየ እዚ። Countries in the Nile working together for development of the nations of the Nile. And I think it's a fait accompli. There's nothing anybody can do to stop the GERD. But it'd be good if we had a more enlightened mentality. And, you know, this also goes with the question of port access to the Red Sea, another important waterway. Historical, colonial reasons, the agreement made in 1993 when Eritrea separated. So right now, Ethiopia, you could ከምዚ ትሪእዎ ዘለኹም ነዚ ሰብ እዚ ኣብ ዝሓለፈ ብዛዕባ ኣፍ ደገ ባሕሪ ክምህረና ምስ ፈተነ ሓንቲ ኣገዳሲት ፅሕፍቲ ፅሒፈ ኣብ ኤክስ መሊሰሉ ኣለኹ፣ ክምልሰሉ እየ ኢለ ነይረ። እንታይ ኢለ? መጀመርያ Eritrea is open for business but never for sale። ኤርትራ ንቢዝነስ ክፉት ኣፍ ደገ ኣለዋ። ክሽየጥ ወይ ወደባትና ይኹን ካልእ ኣፍ ደገ ባሕርና ክንሸይጥ ግን ድልውነት የብልናን። ንዕዳጋ ዝወረደት ሃገር ኣይኮነትን። ስለዚ Eritrea, let's set the record straight once and for all። ስለዚ እቲ ታሪክ ብንፁር ከነቐምጦ ክንክእል ኣለና። Eritrea has never denied Ethiopia access to our ports, Massawa or Assab, under fair commercial terms። ኤርትራ ኣፍ ደገ ባሕራ ንኢትዮጵያ ከልኪላታ ኣይትፈልጥን እያ። ፒሪየድ። ንሕጋዊ ከምኡ ድማ ዓለም ለኻዊ ኣጠቓቕማ ናይ ወደብ ከፊልካ ንክትጥቀም፣ ኮመርሻል ዩዝ ማለት እዩ፣ ብርትዓዊ ዝኾነ ዋጋን ኣገባብን ከልኪላታ ኣይትፈልጥን እያ። ኤርትራ ዘይትደልዮ ግን፣ what Eritrea won't accept is Exploitation or backdoor imperialism disguised as economic advice። ኤርትራ ዘይትደልዮ ወይ እውን ክትህቦ ክትገብሮ ዘይትደሊ ነገር እንተሎ ግን ምዝመዛ፣ ከምኡ ድማ ብድሕሪ መጋረጃ ሃገር ንምውራር እትጥቀመሉ ከም ቁጠባዊ ሽርክነት ወይ ከ ናይ ቁጠባ ኣማኻሪ ኣምሲልካ ነቲ ሃገር ንኽጥምዝዝ ትፍትኖ ዘለኻ ሚስተር ላውረንስ ፍሪማን እዩ ዝበሃል። ንዓኻን ካልኦትን ንኤርትራውያን ኣሽኪዕካ ኣዚፍ ከምዚ ቁጠባዊ ምኽሪ ትህብ ዘለኻ ኣምሲልካ መግዛእቲ ናይ ኢትዮጵያ ንኸተስፋሕፍሕ ትገብሮ ግን ኤርትራ ብፍጹም ኣይትቕበሎን እያ። To those like Mr. Lawrence, or ናቱ ትዊተር ኣካውንት ታግ ገይረ ማለት እዩ፣ and other pushing misinformation፣ ሓሶት ዝዘርጉ ዘለዉ፣ facts ሓቅታት ክንህብ ኣለና። ፋክት ቁፅሪ 1፣ ጭብጢ ወይ እውን ሓቂ ቁፅሪ 1፣ Eritrea offered Ethiopia for fair access to its ports right after independence። ኤርትራ ናፅነታ ርኽብ ካብ ዘበለትሉ ንኢትዮጵያ እንኮላይ ደርጊ ንዖም እውን ስለ ዝሃሲ ዝነበረ ተባሂሉ ብርትዓዊ ዋጋ almost next to nothing ዳርጋ ብናፃ ንክጥቀምሉ ኣፍ ደገ ባሕሪ ተዋሂቦም ነይሩ። እዚ ኢቭን ካሕሳ ዘይሓተተት ኤርትራ መረዳእታ ናይቲ መንግስቲ ኤርትራ ሽዑ ዝነበረ ወላ ሕጂ እውን ደርጊ ንኢትዮጵያ እንኮላይ ስለ ዝጨቆና፣ ንክልቴና ስለ ዝጨቆና እና ብፍላይ ከዓ ህወሓት ስለ ዝኾነ ኣብ ስልጣን መፅኡ ዝነበረ ንባዕሉ በረኻታት ነይሩ ዝመፀ ስለ ዝኾነ ንዕኡ ከመይ ጌርካ ካሕሳ ሃበና ትብሎ ዝዓይነቱ ስነ መጎት እዩ ነይሩ። ብቅኑዕ ልቢ ንዘለዎ ፅቡቅ ኣተሓሳስባ እዩ ነይሩ። ግን ብኣይ ወገን ግን ግድን ክሕተት ነይርዎ። ምናልባት ክሽዑ እንተዘይተገበረ ሕጂ ክግበር ዘሎ ኮይኑ ይስምዓኒ። ፋክት ቁፅሪ 2 ናተይ ርእይቶ እዩ። መንግስቲ ኤርትራ ናቱ መረዳእታ ኣለዋ። ኣነ ግን ከም ዜጋ ናተይ ርእይቶ ኣለኒ። ፋክት ቁፅሪ 2 ካልኣይ ከዓ Eritrea even used Ethiopian currency, making trade seamless። ኤርትራ ክሳብ 95 ክሳብ 97 probably ባጤራ ናይ ኢትዮጵያ ብር ስለ ትጥቀም ዝነበረት ንግዲ እቲ ዝበለፀ ዓይነት ንግዲ ዕድል ፈጢራትላ ነይራ። ስለዚ ብነፃ ብብር ዝካየድ ዝነበረ እንኮላይ ናቕፋ ምስ መፀ እውን ክሰማምዑ ይኽእሉ ነይሮም እዮም። ናይ ኤርትራ ድሌት ዝነበረ ድማ ብብር ተጠቐሙ፣ ንሕና ድማ ብናቕፋ ክንጥቀም፣ ኣብ መወዳእታ ድማ ኣብ ዓመት ክልተ ግዜ ድዩ ሰለስተ ግዜ ከነደቓቕሶ። ስለዚ ኩሉ ዓይነት ኦፖርቹኒቲ ሒዞም እዮም መፂኦም ነይሮም ኤርትራ። ኢትዮጵያ ኣይደለይዎን እዚ። ነዚታት ዓብይጡ ክዛረበልና ዝፍትን ዘሎ። ቁፅሪ 3፣ it was Meles Zenawi who arrogantly rejected Eritrean ports, saying we could use them for camels, choosing Djibouti instead። እዚ መለስ ዜናዊ እዩ ወደብኩም ኣየድልየናን ንዓና ጅቡቲ ሕሸና፣ ተደሊኹም ኣግማልኩም ኣስትዩሉ ብምባል ዘርእሰናይ ድማ ኣብታ መኽፈቲት ደርፊ እውን ኢልዎ ዝነበረ። ስለዚ ዝገደፉ ባዕሎም እዮም። ፋክት ቁፅሪ 4፣ after 2018, Eritrea welcomed Ethiopia again, tried to rehabilitate Assab, only for Abiy to sideline it for a twisted Arat Kilo agenda። ስለዚ ድሕሪ ኣብቲ 2018 ዝተገበረ ሰላም እውን ኤርትራ ብመንገዲ ፕሬዚደንት ኢሳያስ ነቲ ኩሉ ዝተኸሰረ ንምትካእ ብዝቐልጠፈ ክንገብር ኢና ብምባል ካብ ጥልያን ዘድሊ ዝነበረ ማሽነሪታት ቀልጢፍካ ነቲ ወደብ ናይ ዓሰብ ሰርቪስ ንክህብ ክግበረሉ ዝኽእል ሚልዮናት ኣውፂኣ ክትፅግኖ ፈቲና እያ። ተንኮለኛታት እዚኣቶም ግን በቲ ሓደ ኣፍ ደገ ባሕሪ ከም ዝደልዩ፣ በቲ ካልእ ግን ብሓይሊ ደኣ እምበር ብቁጠባ ንኤርትራ ከፊሎም ክጥቀሙ ከም ዘይደልዩ እዚ ትርእይዎ ዘለኹም ኣብይ ኣሕመድ ዝበሃል ተንኮለኛ ድሮ እግሩ ከሕፅር ጀሚሩ እዩ። ድሮ ተንኮል ናቱ ፈሊጦም ከለዉ እዮም ድማ ኣድሒኖሞ ኤርትራ። እንታይ ኢላ ኣብ ድሕሪ እንታይ ኢለ ኣለኹም? Okay, fact number 5. Eritrea helped Abiy during his darkest hours, not out of naivete, but strategic clarity. ኤርትራ ንኣብይ ኣሕመድ እዚ ኩሉ ተንኮሉ እናፈለጡ ከለዉ እዮም ሓጊዞም። ስለምንታይ? ንዑ ስለ ዝደንገፁ ወይ ተሽሙ ስለ ዘለዎም ዘይኮነስ ኤርትራ ኣርሒቓ ትሓስብ ነይራ። እቲ ናብ ኣራት ኪሎ ክምለስ ዝፍትን ዝነበረ ካብኡ ዝገደደ ስለ ዝነበረ ኣብቲ እዋን እቲ ዝወሰዶ ፕሬዚደንት ኢሳያስ እውን ኣብዚ ዝሓለፈ ዘረባ ዘነፀሮ ከምኡ እዩ ነይሩ። እቲ ኣብ ኣራት ኪሎ ክምለስ ዝፍትን ዝነበረ ሓይሊ ንኤርትራ ን20 ገለን ዓመት ዘሳቀየ ሓይሊ እዩ ነይሩ። ስለዚ ንሱ ካብ ዝምለስ እዚ ቆልዓ ኣብ ኣራት ኪሎ ዋላ ተንኮል ሓሲቡ እንተሎ ናቱ ተንኮል ማነጅ ምግባር ዝቐለለ እዩ ብምባል ካልኩሌት ገይሮም ውፅኢት ናቱ ድማ ንሪኦ ኣለና። ሃገሩ ባዕሉ ከጥፍኣ ቀሪቡ ኣሎ። That's why ድማ ንሱ ምድሓን ሓይሽ ኢሎም ዝመረፅዎ። ስለዚ ንፁር ዝኾነ መረዳእታ ክህልወና ፅቡቕ እዩ። Fact number 6, Eritrea is open for fair commercial terms, but not blind for exploitation and backdoor imperialism። ስለዚ ኤርትራ ኣፍ ደገ ባሕራ ብዓለም ለኻዊ ሕጊ ናይ ንግዲ እንካን ሃባን ኢላ ክትከፍል፣ ኢትዮጵያ ከፊላ ንክትጥቀም ርትዓዊ ዝኾነ ዋጋ ክትገብር ድልውቲ እያ። ግን ተዓሚታ ኣብ ሓደ ምዝመዛን ካልእ መግዛእትን ንክትእትዎ ወይ እውን ወደባ ንክግብት ዝደሊ ከተፍቅድ ድሌት ከም ዘይብላ ገሊፀ ኣለኹ። ስለዚ እንታይ ኢለ ኣለኹ? But let it be clear, let it be known, Eritrea knows the game better than anyone። ኤርትራ ግን ሓደ ነገር ክንፅረሎም ከም ዘለዎ፣ ኤርትራ ነቲ ጌም ዝግበር ዘሎ ልዕሊ ማንም ኣብ ኣራት ኪሎ ዘሎ ኣቢ ድዩ ዋላ ልዕሊኡ ነቲ ጌም ትፈልጦ እያ። ፅቡቅ ጌራ ኣፅኒዓቶ ኣላ። We stand for peace, mutual benefit and regional stability። ኤርትራ ንሰላም፣ ንሓበራዊ ክብረት፣ ምክብባር ናይ ሓድሕድ፣ ከምኡ ድማ ናይ ዞባዊ ርግኣት ቀዳመይቲ ትሰርሕ ዘላ ሃገር እያ። But Eritrea is not for sale, not to puppets, not to power plays። ስለዚ ኤርትራ ግን ንዝኾነ ይኹን ንመሸጣ ትወርድ፣ ንመጋበርያታት ናይ ካልኦት ይኹን ካልኦት ናይ ሓያላት ናባሃልቲ ትኸውን ሃገር ኣይኮነትን። Bottom line ናይ መወዳእታ፣ Eritrea is open to win-win cooperation። ኤርትራ እንካን ሃባን ንክልቲኡ ከርብሕ ዝኽእል ዓይነት እያ ትደሊ ዘላ፣ but never for manipulation። ኣታሊልካ ኣሽኪዕካ misinformation ኣብ ኢንተርነት እናውፃእካ ግን ኣይኮነን። We understand our sovereignty and strategic assets። ልኡላውነትና ንፈልጥ፣ ዘለና ጸጋታት ብኸመይ መንገዲ ንጥቀመሎም ድማ ዝርዳኣና ሰባት ኢና። Eritrea is for peace but ready for any challenge። ኤርትራ ንሰላም እያ ትደሊ፣ ንዝኾነ ዓይነት ብድሆ ግን ልዕሊ ማንም ድልውነት ኣለዋ። We are open for business fairly, equally and on our terms። ስለዚ ንቢዝነስ ድማ ክፉታት ኢና፣ ብርትዓዊ መንገዲ፣ ብማዕርነት ብዘለዎ፣ ግን ብናትና መረዳእታ ተጸቒጥና ብሓይሊ ብግዴታ ዘይኮነ ንዓና ብዝምችእ ብናትና ድሌት ክኸውን ኢና ንደልዮ ዝብል ጽሒፈ ኣለኹ። ምስታ ቪድዮ ናቱ ኣተሓሒዘ ኣብ ኤክስ ኬድኩም ሼር ግበርዎ፣ እዚ ናብ ብዙሕ ክሰብ ክበጽሕ ክኽእል ኣለዎ። ምኽንያቱ እዝን ወዲ እዝን እዩ ነዚ ጸገማት ናትና ዝብድሃልና ዘሎ። ካልእ ካብዚ ከይወፃና ናብቲ ኣገዳሲ ኣርእስታት ክምለስ እየ። ምኽንያቱ ብዙሕ ትሕዝቶ ስለ ዘለኒ ብመንገዲ ናብ ሱዳን ክንሰግር ኢና። ካብ ሱዳን ዝመፅእ ዘሎ ፕሮፓጋንዳ ክንርኢ ኢና። መጀመርያ እዚ ስምዕዎ እስከ፣ ኩሉ ሰብ እውን ክፈልጦ ስለ ዘለዎ። والله نحن دفار ملوه ورق تبع الجبهة الإسلامية لتحرير إريتريا، أنتم الداعمين. مصانع الآن الموجودة تبع منو المصانع؟ هم عندهم فهم يعملوا مصانع حرامية، عندهم فهم يعملوا مصانع، مصانع حقت من؟ ما يسمى بمنظومة الدفاع. እዚ ሰብ للأسف قاتل واقف معاهم ده، والله عنده مكتب. እዚ ትሪእዎ ዘለኹም ናይ RSF ብኢማራት ዝድገፍ ዘሎ ሓይሊ እንድዩ። ኣብ ኤርትራ ንኤርትራ ሓደ መጠንቀቕታ ይብሎ። ንመጠንቀቕታ ናቱ ኣብዚ እውን ናይ ኢትዮጵያ ጎስጎስቲ ፕሮፓጋንዲስትስ ክጥቀምሉ ጀሚሮም ኣለዉ። እቲ ሕቶ ድማ ኣጀንዳ ስለ ዘለዎ እዩ። መጀመርያ ክልተ ሰለስተ ኣርእስታት ክበኩም ክፍትን እየ። ዋላ ምስ ተጋሩ እውን ዘተሓሕዝ ነጥቢ ስለ ዘለዎ እዚ ጉዳይ እዚ ነፍሲ ወከፍ ኤርትራዊ ድማ ብዕምቆት ክርድኦ ዘለዎ ነጥቢ ኮይኑ ይስምዓኒ። እስከ እዚኣ ስምዕዋ ለንቀነ ኣብይ ኣሕመድ ሓደ ፍሉይ ልኡኽ እንዲ ልኢኹ ነይሩ። ምስኡ ኣተሓሒዝና ክንሪኦ ኢና። እቲ ኣጀንዳ ግን እንታይ ከም ዝነበረ ንምግንዛብ እዚኣ ንጀምር። ብልጽግና ኣብ ሱዳን ሒዝዎ ዝነበረ ናይ ስርዓት ለውጢ ምምጻእ ሽርሒ ከም ዝፈሸለ ይሕብር ኣሎ። ብብልጽግና ምስ ናይ ሱዳን ዳዕመል ሰሪዕን ዓረብ ኤምረትን ኣብዚ ቀጠና እዚ ብሓባር ዝወጠንዎ ትልሚ ከም ዝነበረ፣ እዚ ትልሚ እዚ ድማ ዳዕመል ሰሪዕ ሙሉእ ሱዳን ክቆጻጸርን ኣብ ሱዳን ዘዕቆቡ ተጋሩ ድማ ካብ መዕቆቢ ስደተኛታት ኣባሪርካ ፈቖዶ ተበታቲኖም ክነብሩን ልሙዕ መሬት ምዕራብ ትግራይ ንዓረብ ኤምሬት ክሽየጥን ብልጽግና ብዓይነት ገንዘብን ኣጽዋርን ሓዊሱ ካብ መሸጣ ምዕራብ ትግራይ ተጠቃሚ ዝገብር ትልሚ ተተሊሙ ይስራሕ ከም ዝነበረ ድማ እዩ ዝሕበር። ምዕራብ ትግራይ ጥራይ እንተይኮነስ ተሓራሳይ መሬት ሱዳን ዝኾነ ግዝኣት ገዳሪፉ እውን ዓረብ ኤምሬት ተሸይጡ ክመሓላለፍ ወሲኖም ከም ዝነበሩን እዚ ዝኸውን ኣንጻር መንግስቲ ሱዳን ዝዋግኡ ዘለዉ ወሃብቲ ህጹጽ ደገፍ ሙሉእ ሱዳን ምስ ተቆጻጸሩ ኮይኑ፣ በዚ መሰረት ድማ ምዕራብ ትግራይ ንሓዋሩ ተሸይጡ ዝነብረሉን ዝተሰደደን ዝተመዛበለን ህዝቢ ድማ ፈቐዶ ተበቲኑ ተስፋ ቆሪጹ ሕቶ መረበት ዘየልዕለሉ ኣጋጣሚ ምፍጣር ድማ ከም ዓብዪ ሽርሒ ተታሒዙ እዩ። እዚ ትልሚ እዚ ፈሺሉ እዩ ዝብሉ ተዓዘብቲ፣ ብጀነራል ኣል ቡርሃን ዝምራሕ ሰራዊት ሱዳን ድማ ናብ መዕቆቢ ስደተኛታት ተነድባ ቅልቅል ኢሉ ዝነበረ ሓይሊ RSF ደምሲሱ ግዝኣታት ሱዳን ዝኾና ሲንጃ፣ መደኒ፣ ካርቱምን ዋይት ናይልን ተቖጻጺሩ ኣሎ። በዚ ምኽንያት ድማ ኮሪደር ምዕራብ ትግራይ ዓጺኻ ትግራይ ንሓዋሩ ኣብ ዕጽዋን ክባን ንምቕማጥ ዝተወጠነ ትልሚ ብኣንፈት ሱዳን ኣበርዒንዎ ከም ዘሎ እዩ ዝሕበር። እቲ ዝተረፈ ብወገን ትግራይ መሬት ምዕራብ ትግራይ ምውናን ጉዳይ ኮይኑ ብጀነራል ታደሰ ዝምራሕ ምምሕዳር ብዘካይዳ ድማ ምዕራብ ትግራይ ምምላስ ጸጋ እዚ ሓደ ካብቲ ኢማራት ወሲንዎ ዝነበረ ጉዳይ እዩ። ንኢማራት መቸም ብዙሕ ግዜ እንዲና ንጠቕሶ፣ ኣብ ሱዳን ነቲ ልሙዕ መሬት ናይ ሱዳን ጥራይ፣ ወርቂ ናይ ሱዳን ብመንገዲ ሕሜቲ ጌርካ ምውሳድ ጥራይ ኣይኮነን ነይሩ ሕልሚ ናቱ። እንታይ ደኣ ኪንኡ ዝኸደ እዩ ነይሩ። ነቲ ሰፊሕ መሬት ናይ ሕርሻ ዝኾነ ናይ ሱዳን ምስ ስዑድያ፣ ክልቲኦም ስዑድያን ኢማራትን ኣብ ሱዳን ብብዝሒ እዮም ኢንቨስት ገይሮም ነይሮም ነቲ ሕርሻ ለምለም መሬት ናይ ሱዳን ንምጥቃም። ኣብ መወዳእታ ግን እዚ ኢማራት ዝበሃል ስሱዕ ስለ ዝኾነ ብመንገዲ እዚ ዕጡቕ ጉጅለ ገይሩ ነቲ ናይ ኣልቡርሃን ነቲ መንግስቲ ሃሪሙ ረጂም ቸንጅ ገይሩ ነቲ ሱዳን ምሉእ ብምሉእ ባዕሉ ክቆጻጸሮ፣ ወርቂ ናቱ እኳ ድሮ ባዕሉ እንዲ ዝግሕጦ ዘሎ፣ ነቲ ሰፊሕ ናይ ሕርሻ መሬት እውን እንተኾነ መንጢሉ ክወስዶ፣ ነቲ ናይ ህወሓት ሓይሊ ድማ ወይ እውን ናይ ትግራይ ሓይሊ ዝብልዎ ዘለዉ ምስ ኣቢይ ብሓደ ስለ ዝሰርሑ ዘለዉ ንዑ እውን ኤንሰርክል ጌርካ ድሌትካ ንምግባር፣ ልዕሊኡ ድማ ናብ ኤርትራ ገጽካ ዝግበር ዝነበረ ኣጀንዳ እውን ብዝበለጸ ንምስላጥ እዩ ነይሩ። ምስዚኣ ተሓሒዙ ኣቢይ ኣሕመድ ለንቀነ ኢማራት እውን ሓድሽ መንገዲ ሓሲቡ ስለ ዘሎ እዘን ክልተ ሪፖርት መስምዕወን ኣተሓሒዘ ክበኩም እየ። ምናልባት እዚኣ ንሰምዓ ዝፀናሕና፣ ኖ ኖ ኖ፣ እዚኣ ማለት እየ። So let's go. እንታይ እስከ ይብሉ ኣለዉ ብዚ እትዮም ናይ ኣቢ propagandists? Eritrea's warholic tyrannical regime fuels chaos in Horn of Africa. RSF Hemeti's accusation of Afwerki interference in Sudan war is just the latest symptom. Regional stability remains a pipe dream until this regime faces genuine confrontation. ስለዚ ብሓፈሻ እዚ ናይ ሕሜቲ ብጀኖሳይድን ብካልእ ኩሉ ዓይነት ገበናት ዝኽሰስ ስርዓት ሲ ኤርትራ ንህዝቢ ሱዳን ንምድሓን ትገብሮ ዘላ ሲ ኣንፃርና ትውስን ኣላ ስለ ዝበለ ናይ ኣቢ ካድረታት ክንዲ ምንታይ ሓደገኛታት ምዃኖም በዚ ኢኻ ትፈልጥ። ሕሜቲ እዚ ብናይ ኩሉ ዓለም ሕጊ ብዙሕ ገበናት ኣብ ልዕሊ ህዝቢ ዝፍፅም ዘሎ እዩ። ዝተኾነነ ስርዓት እዩ። ንሱ ንኤርትራ ኣጠንቂቕዎ ብምባል ናቱ መጠንቀቕታ ተጠቂሞም ኣብ ኤርትራ ዘሎ ሕማቕ መንግስቲ ኢሎም ክኸሱ ኣይሓፍሩን እዮም። እዚኣቶም ዝሓፍሩ ሕብረተሰብ ኣይኮኑን። Eritrean Press እንታይ ኢሉ መሊስሎም ነይሩ? ሕሜቲ blames Eritrea for his army's defeat. Of course እቲ ሕሜቲ ኣብ ሕማቕ ደረጃ ወዲቑ ከም ዘሎ ካብቲ ዝነበሮ ካርቱም ተቆፃፂሩ ንወድ መደኒ ገፅካ ዝመፅእ ንገዳርፍ ገፁ ክመፅእ ሓሲቡ ነይሩ። ስለዚ ካብኡ ተገሊፉ፣ ካብ ካርቱም ተገሊፉ ንድሕሪት ገፁ ይህረም ስለ ዘሎ ናቱ ናይ ኣንፀርፅሮት እዚ ቪድዮ ገይሩ ነይሩ። ገለገሊኦም እኳ ሰኺሩ ከሎ ዝገበረ ቪድዮ ዝብል እውን ሓበሬታታት ኣለዉ። ብሓፈሻ ናይ ኤርትራ ኣበርክቶ ዝለዓለ ስለ ዝኾነ ዘሎ ኣብዚ ዝበሃል ዘሎ ኩነታት ክንሪኦ ኢና ፅንሕ ኢልና። መሓመድ ሓመዳን ዳጋሎ እቲ ኣብ ስእሊ ኣብ ቪድዮ ዝረኣናዮ ማለት እዩ፣ እቲ ሕሜቲ፣ also known as ሕሜቲ, the leader of the United Arab Emirates backed Rapid Support Forces, RSF, in Sudan has accused Eritrea of supporting Al-Burhan's government, which he claims is the reason for his army's defeat. ስለዚ ናይ ኤርትራ ሓገዝ እዩ ነቲ ናይ ሰራዊት ናይ ሱዳን ወይ ከዓ ናይ ኣልቡርሃን ወገን ኣብ ሱዳን ንክዕወት ዝገብሮ ዘሎ ኢሉ እቲ ዝሰዓር ዘሎ እዩ ዝምስክር ዘሎ። ሕሜቲ expressed his anger, stating that Eritrea has been instrumental in supporting Al-Burhan's forces by providing several military training camps. ስለዚ ሰራዊት ናይ ሱዳን ኤርትራ ስልጠናን ምልመላን ስለ ዝገበረትሎም እዮም ኣብ ልዕሌና ከምዚ ዓይነት ዓወት ክገብሩ ክኢሎም ይብል ኣሎ። እዚ ኸ እንታይ ይነግረካ? ኤርትራ እትገብሮ ነገር ውፅኢታዊ ከም ዝኾነን ነጥበ መቐይሮ ክገብር ዝኽእል ምዃኑ። ያ ሓደ ሓደ ግዜ ፅቡቕካ ምፍላጥ እውን ኣገዳሲ። 2 months ago, Al-Burhan visited Asmara and praised Eritrean President Isaias Afwerki for his support. ቅድሚ 2 ወርሒ ናብ ሱዳን ከይዱ ኣልቡርሃን ምስ ፕሬዚደንት ኢሳያስ ተራኺቡ ሻዕብ ዋሒድ ገለ ሰራዊት ሓደ ህዝቢ ሓደ ዝብል ጭርሖታት እቶም ሱዳናውያን ኣብ ኤርትራ ዘለዉ ምስ ኣልቡርሃን ኮይኖም መቸም ኣብ ጎደናታት ኤርትራ ተራእዮም ነይሮም። Reports indicate that Hemeti has fled Sudan, traveling through Bangui. ስለዚ ካብ ሱዳን ሃዲሙ ናብ ኢትዮጵያ ኣትዩ ከም ዘሎን ኣብ ኬንያ እውን ምስ ዊልያም ሩቶ ከም ተራእየን። It's noteworthy that just 48 hours ago, the Sudanese leader cancelled a scheduled meeting. እዚ ኣብይ ኣሕመድ ፍሉይ ልኡኽ ብጌታቸው ረዳን ርድዋን ሁሴንን ዝለኣኾ ከይዱ ነይሩ እዩ። እንታይ ውፅኢት ኣምፅኡ እስከ ስምዕዎ ኣብዚ። ትግራይ ኣቶ ጌታቸው ረዳ ንጀነራል ኣልቡርሃን ኣመስጊኖም። ፕሬዚደንት ባይቶ ላዕላዊ ሱዳን ጀነራል ዓብዱልፈታሕ ኣልቡርሃን ንልኡኽ መንግስቲ ኢትዮጵያ ከይተቐበለ ተሪፎም። ናይ ሕዚ ኣማኻሪ ጉዳይ ቀዳማይ ሚኒስትር ኣብ ጉዳያት ምብራቕ ኣፍሪቃ ኣቶ ጌታቸው ረዳ ሎሚ ኣብ ሱዳን ፖርት ሱዳን ውዒሉ ከም ዝተመለሰ ዝፍለጥ እዮም። ብናይ ውልቀ ነፋሪት ምስ ብጻይ ሓላፊ ሃገራዊ ድሕነት ኢትዮጵያ ኣቶ ሬድዋን ሁሴን ኣብ ፖርት ሱዳን ዝወዓለ ኣቶ ጌታቸው ረዳ መንግስቲ ጀነራል ዓብዱልፈታሕ ኣልቡርሃን ንተጋሩ ስደተኛታት ዝገብሮ ዘሎ ሓለዋ ኣመስጊኑሎም። ብሰንኪ ሓይልታት ጽንተት ዝወልዕዎ ኲናት ስዒቡ ካብ መረበቶም ምዕራብ ትግራይ ናብ ሱዳን ዝተሰደዱ ዓመታት ኣብ ሱዳን ኣዕቒቦም ዝርከቡ ብዓሰርታት ኣሽሓት ዝቑጸሩ ተጋሩ ስደተኛታት ኣብ መንጎ ክልቲኦም ሓይልታት ሱዳን ዝተወልዐ ሕድሕዳዊ ኲናት ስዒቡ ህልውንኦም ኣብ ሓደጋ ወዲቑ ብዙሓት ስግኣታት ሓሊፎም እዮም። ይኹን እምበር ብፕሬዚደንት ባይቶ ላዕላዊ ሱዳን ጀነራል ዓብዱልፈታሕ ኣልቡርሃን ዝምራሕ መንግስቲ ነቶም ኣብቲ ሃገር ዘጽለሉ ተጋሩ ስደተኛታት ሓልዮም በቲ ኲናት ከይጉድኡን ዒላማ ከይግበሩን ታሪኽ ዘይርስዖ ውዕለታ ውዒሎም እዮም። ኣንጻር መንግስቲ ሱዳን ዝዋጋእ ዘሎ ብጀነራል መሐመድ ሓምዳን ደጋሎ ሕመቲ ዝምራሕ RSF ግን ኣብ ሱዳን ዝተዓቖቡ ተጋሩ ሓይልታት ህወሓት ምስ ሰራዊት ኣልቡርሃን ኮይኖም ይዋግኡን ኣለዉ ኢሎም ሓደገኛ ክስታት እንዳቕረቡ መጺኦም። ይኹን እምበር ሰራዊት ሱዳን ኣብ ልዕሊ RSF ሓይሊ ሚዛን ብምውሳድ ናብቶም ተጋሩ ስደተኛታት ዘለውሎም ምብራቓዊ ክፋል ሱዳን እቲ ኲናት ከይስፋሕፋሕ ገይሩ እዩ። ኣቶ ጌታቸው ረዳ ሓይልታት RSF ኣብ ልዕሊ ተጋሩ ዘቕረብዎም ክስታት ሓሶት ከም ዝኾኑን ህዝብን መንግስትን ሱዳን ነቶም ካብ ጽንተት ኣምሊጦም ሱዳን ዝኣተዉ ተጋሩ ስደተኛታት ወሓስ ከም ዝኾንዎምን ንዝኾነ ሓይሊ ዝውግንሉ ኩነታት ከም ዘየለ ፕሬዚደንት ግዝያዊ ምምሕዳር ኣብ ዝነብረሉ ብዕሊ መልሲ ሂቡ ነይሩ እዩ። ሎመዓልቲ ልኡኽ መንግስቲ ኢትዮጵያ ኮይኑ ናብ ሱዳን ኣብ ዝኣተወሉ ድማ ምስ መንግስቲ ሱዳን ኣብ ጉዳይ ተጋሩ ስደተኛታት ከም ዝመኸሩን ክሳብ ናብ ዓዶም ውሑስ ብዝኾነ መንገዲ ዝምለሱ ንሓለዋን ውዕለታን ፕሬዚደንት ጀነራል ኣልቡርሃን ኣመስጊና ኢሉና ኢሎም። ኣቶ ጌታቸው ድሕሪ ኣብ ፖርት ሱዳን ዝነበሮም ጻንሒት ኣብ ኤክስ ገጹም ንጀነራል ቡርሃን ስደተኛታት ተጋሩ ንዝገብርዎ ሓለዋ ኣመስጊና ብሰላም ክምለሱም ጻዕርታት ሓሊፎም እዮም። ይኹን እዚ ብወገን ተጋሩ ክኸውን ከሎ ብሓፈሻ እዚ ልኡኽ እዚ ካብ ኢማራት ዝተደፍአ ከም ዝነበረ እዩ ዝንገር። ኢማራት ምስ ኣልቡርሃን ክዕረቕ ይፍትን ከም ዘሎ፣ ኣቢ ድማ እቲ መጋበርያ ናቱ ስለ ዝኾነ ልኡኽ ናትካ ሰዲድካ ገለ ዝምድና ግበር ተባሂሉ እዚ ዓቢ ልኡኽ ናብ ሱዳን ኣብ ዝኣተወሉ ጀነራል ኣልቡርሃን ክረኽቦም ከም ዘይደለየን ንክንደይ ሰዓታት ተጸብዮም ገጽ ምሃብ ምስ ኣበዮም ምስቲ ሕጂ ሓድሽ ፕራይም ሚኒስተር ዝበሃል ዘሎ ተመሪጹ ዘሎ ተራኺቦም ፈሺሎም ከም ዝተመልሱ እዩ ዝንገር ዘሎ። ወሳኒ ሓይሊ ናይቲ ሃገር ኣልቡርሃን እዩ። ናብ ሃገሩ መጺኦም ዘለዉ ዲፕሎማት ክቕበሎም ፍቓደኛ ኣብ ዘይምዃኑ ድማ ኣብ ልዕሊ ኣብን ናቱ መንግስትን ዘለዎ መርገጺ ንጹር ምዃኑ ርኢና ኣለና። ኦፍኮርስ ጌታቸው ነታ ድራማ ንምሽፋን ብኣቢ እንድዩ ተላኢኹ ከይዱ ነይሩ። ብዛዕባ እቶም ተጋሩ ከም ዝግደስ ገይሩ ዝገብራ ዘሎ ፍሽለቱ ንምሽፋን ዝተገበረ ፈተነ ምዃኑ እዩ ብቐረባ ነቲ ኩነታት ዝከታተሉ ዘለዉ ገሊፆም እዮም። እዚ ኮይኑ በቲ እቲ ንሪኦ ዘለና ጉዳይ ናይ ሱዳን እዚኣ እያ እታ ሱዳን ኮይና ዘላ ረእይዋ። ሮይተርስ ኣብዚ ቀረባ ዘውፅኦ ቪድዮ ረእይዎ፣ እቲ ዲስትራክሽን ኣብ ሱዳን ዘሎ። እዚ እቲ ሱዳን፣ this is what Sudan today። ሱዳን እንታይ ይመስል ኣሎ? ምናልባት ፓላሶታት ኣብ ኣራት ኪሎ ኣብ ኣዲስ ኣበባ በለጭለጭ ዝብል ልቺ ስለ ዝሃነፀ ውሕስነት ዘለዎ ከይመስለካ። ኤርትራዊ ክጥንቀቐላ ዘለዎ በለጭለጭ ሃገር ኣይሃንፅን እዩ። መጀመርያ ሃገራውነት ክትሃንፅ ኣለካ። ህዝቢ ብሰላም ክነብረሉ ዝኽእል መንገዲ ክትሃንፅ ኣለካ። ሓባራዊ ምርድዳእ ክትሃንፅ ኣለካ። እቲ ካልእ ኩሉ ፅርግያ ድዩ፣ ፓላሶ ድዩ፣ ኤርፖርት ድዩ፣ ኩሉ የድሊ እዩ። ሰላም እንተለካ፣ ሃገራዊ ሓድነት እንተለካ፣ ፍቕሪ እንተለካ፣ ምርድዳእ እንተለካ ኩሉ ይብፃሕ እዩ። ስለዚ ሱዳን ኮይናቶ ዘላ ናይ ብሓቂ ዘሕዝን እዩ። እዚ ዕንወት እዚ ድማ ንፀላኢኻ ኣይትምነየሉን ኢኻ። ሱዳን ከመይ ዝነበረት ኣብ ከመይ ወሪዳ ኣላ? ኣብ ኣራት ኪሎ ኣብ ኣምሓራ ኩናት እናገበረ፣ ኣብ ኦሮሚያ ኩናት እናገበረ ንህዝቢ ትግራይ ዓፅዩ ኮሪደር ልምዓት ገብር ኣለኹ ዝብል ዘላ ኣቢ ኣብ መወዳእታ ካብ ሱዳን ክመሃር ምኸኣለ ነይሩ። ግን ክመሃር ስለ ዘይደሊ እቲ ኩነታት ናይ ብሓቂ ዘሕዝን እዩ። ግን it is what it is። ነዚ ርኢኻ ካብዚ ክትመሃር እየ ኣነ ቀፃሊ ዝምዕደካ። ሕጂ ኣብቲ ናይ ዓለም ለኻዊ ሽግራት ክንሓልፍ ኢና፣ ምክንያቱ ዓበይቲ ፍጻሜታት ካብ ስለ ዘሎ ኣብኡ። መጀመርያ እስኪ ኣብ ራሽያ ንኺድ። It was daring but sneaky, complicated yet simple in principle, and deadly but inexpensive. That probably sums up Ukraine's drone attack on Russia. It happened yesterday. You've seen nothing like it before. Drones flying out of parked trucks, Russian bombers engulfed in flames, and even bases in far-off Siberia damaged. How did Ukraine pull this off? What? Ukrainian President Zelensky has said that it took 18 months to plan. 18 months of planning. The first step was picking the targets, and Ukraine chose ከምዚ ንሪኦ ዘለና ራሻ ናይ ብሓቂ ተዘሚታ ከም ዘላ እዩ ዝንገር ዘሎ። ናይ ብሓቂ ዘሕዝን እዩ። 40 ኣገደስቲ ጀትስ እሞ ኸዓ ኣብ ገፊሕ ኩናት ንዘላ ራሻ 40 ነፈርቲ ኩናት ከም ዝተደምሰሳ ዳርጋ ሓቂ እናኾነ ይመፅእ ኣሎ። እዚ ዘጋጠመ ድማ ኣብቲ ከባቢ ዶብ ዘሎ ሃገር እውን ኣይኮነን፣ ኣዝዩ ርሑቕ ኪሎ ሜትር ብምኻድ ዝተፈፀመ መጥቃዕትን 18 ኣዋርሕ ዝወሰደ ፕላኒንግ ከም ዝተገብረን። ስለዚ እዚ ኣጋጢሙ ዘሎ መጥቃዕቲ ንራሻ ዳርጋ ሓደ መረዳእታ ይበፂሑ ዘሎ። ንሱ ድማ ዩክሬን በይና ከም ዘይገበረቶ እዚ ኩሉ ሰብ ተረዳዲኡ ኣሎ። ኔቶ፣ ኮሌክቲቭ ዌስት ዝበሃል እቲ ምዕራባዊ ዓለም ብሓደ ኮይኑ ምስ ኣሜሪካ ኮይኖም፣ ኣሜሪካ ኣብዚ ዓብዪ ኢድ ኣለዋ። ስለያዊ ሓበሬታ ናይ ኣሜሪካ ምዃኑ እንተወሓደ ማለት እዩ፣ እቲ ኢንተሊጀንስ ሼሪንግ ዝበሃል ካብኡ ዝመፀ ምዃኑ፣ ንራሽያ ድማ ድሌትና ክንገብር ንኽእል ኢና and there is nothing you can do፣ ድሌትና ክንገብረኪ ንኽእል ኢና፣ ክትገብርዮ ትኽእሊ ድማ የለን ብምባል እዮም ገሊፆም። ሕጂ ራሽያ ኣብ ልዕሊ ዩክሬን እንታይ ዓይነት ግብረ መልሲ ክትገብር እያ? ገለገሊኦም ንዩክሬን ከጥፍዋ ክእሉ እዮም ዝብል ዘረባታት ኣሎ። ንዩክሬን ምጥፋእ ግን እንታይ ትርጉም ከምፅኣላ እዩ ንራሽያ? ኣሜሪካ ይኹን ምዕራባዊ ዓለም ናይ ብሓቂ ረቢሖምላ እዮም። ወታደራዊ ዓቕሚ ናታ ብገጅፍ ደረጃ ሓደጋ ከም ዝወርዶ እዮም ዝገብሩ ዘለዉ። 7 ቢልዮን ዝትመን ወታደራዊ ዓቕሚ እዩ ተሃሚኹ ዘሎ። በቢ ተን ድሮናት ዩክሬን ተጠቀሙለን 400 ዶላር ይዋግእን። ስለዚ ሓንቲ ነፋሪት ካብተን ቦምበርስ ልዕሊ 100 ሚልዮን ዶላር ይዋግኣ። ስለዚ እዚ ኩነታት እዚ ራሻ እንታይ ዓይነት ግብረ መልሲ ክትህብ እያ ዝብል ንራሻ ድማ ናይ ብሓቂ ኣብ ዘሕምማ ቦታ ሃሪሞማ ከም ዘለዉ እዩ ዝንገር። ምናልባት እዚ ድማ ዘተ ሰላም ኣብ ቱርኪ ኣብ ዝግበረሉ ዘሎ እዩ፣ ምቁራፅ ናይ ተኩሲ ማለት እዩ። ብርግፅ ራሻውያን ነቲ ምቁራፅ ናይ ተኩሲ ንሓደ ሰዓት ድሕሪ ምፅናሕ ነቲ ኣኼባ ገዲፎም ከም ዝወፁ ዝገልፅ ሓበሬታ ኣሎ። እዚ ኩነታት እዚ ድማ ኣብዚ እዋን እዚ ራሻ እንታይ ዓይነት ግብረ መልሲ ክትህብ ትኽእል ንዝብል ዓብዪ ኣዛራቢ ኣርእስቲ እዩ ኮይኑ ዘሎ። እስኪ ሓንቲ ኣብዚ ቪድዮ ክበኩም እየ። Russia unleashed its Oreshnik missiles to avenge Ukraine's mega drone attack. By now, you would have seen the headlines. Ukraine launched an audacious drone attack on Sunday, a massive coordinated strike that hit deep inside Russian territory. The operation was codenamed Spider's Web. It saw drones target at least five. Second round of the direct peace talks in Nordic states. Sanctions at the G7 level, including exact. Umerov told reporters in ብሓፈሻ ናይ ራሻ ግብረ መልሲ እንታይ ክኸውን ከም ዝኾነ ብዙሕ ግምታት እዩ ዝወሃብ ዘሎ። ገጅፍ ግብረ መልሲ ክትህብ ከም ትኽእል ወይ ሓያል ግብረ መልሲ ክትህብ ከም ትኽእል እዩ ዝንገር ዘሎ። But ኣብ መወዳእታ ራሻ እቲ ትህቦ ግብረ መልሲ ኣብቲ ዓውደ ኲናት ጸብለልትነት ኣለዋ ኣብ ዩክሬን፣ ጽቡቕ ዝኾነ ግስጋሰ ትርኢ ኣላ። But how is this going to translate ወይ ከዓ ከመይ ጌርካ ኣብ ካልእ ረብሓታት ብፍላይ እቲ ምዕራባዊ ዓለም ወተሃደራዊ ዓቕሚ ናታ፣ ስትራቴጂካዊ ዓቕሚ ናታ ንምድኻም ዝገብሮ ዘሎ ስጉምቲ ብኸመይ ክትብድሆ ትኽእል ኣብ ሓደ ዓብዪ ዲሌማ ኣትያ ከም ዘላ እዩ ዝንገር ዘሎ። ሓደ ነቲ ኲናት ክትውድኦ ድያ? ንክትውድኦ ድማ ኣብ ኢዳ ኣይኮነን። ምክንያቱ ገጅፍ ቴክኖሎጂ ንዘለንስክን ንዩክሬንን ብምሃብ ዓብዪ ብድሆታት እዮም ዝፈጥሩላ ዘለዉ። እንተዘይወዲኣቶ ድማ ንዩክሬን እናተጠቀሙ ድማ ኩሉ እቲ ወተሃደራዊ ዓቕሚ ናታ ከምዚ ሕጂ ንሪኦ ዘለና ኒኩለራዊ ዓቕሚ ናታ እዮም ኣዳኺሞሞ ዘለዉ። እተን ስትራቴጂክ ቦምበርስ ዝበሃላ ኣብ መሬት ዘሎ ኒኩለራዊ ኣፅዋር ናታ ዝዓበየ ክፋል ናቱ ካብ መሬት ክትኮስ ዝኽእል፣ ካብ መሬት ተተኩሱ ግን ኣሜሪካ ይበፅሕን እዩ። ስለዚ በዘን ስትራቴጂክ ቦምበርስ ዝበሃል ነፈርቲ ወሲድካ ኢኻ ክትኩሶ ትኽእል። ስለዚ 40 ወይ እውን 20 ካብኣተን ድሕሪ ኣውዲቖምሎም ኣለዉ። ዓቕሚ ናይ ራሻ ብኡ መንፅር ናብ ኣሜሪካ ክመፅእ ዝኽእል ዝነበረ ሪስክ ኣጉዲሎሞ ከም ዘለዉ ኢና ንርኢ ዘለና። ንኤውሮጳ ብዝኾነ ይኹን ሚሳይል ናቶም ተኩሶም ከርክበሉ ይኽእሉ እዮም። ንኣሜሪካ ክግበር ዝኽእል ኩነታት ግን ብዓቢ ደረጃ ኣጉዲሎሞ ከም ዘለዉ ኣሜሪካ እንተወሓደ ንሓፂር ግዜ ማለት እዩ። ስለዚ እዚ ኲናት እዚ ንፑቲን ብፍላይ እዛ ስጉምቲ እዚኣ ንፑቲን ኣፀቢቓ ከተሕምማ ትኽእል ምዃና ምግንዛብ የድሊ። ቻይና ከ ነዚ ብኸመይ ይጥምትዎ ኣለዉ? ቻይና ነዚ ሕጂ ኣሜሪካ ትኽተሎ ዘላ ብፍላይ ብመንገዲ ዩክሬንን ንኤውሮጳን ተጠቂማ ኣብ ልዕሊ ራሻ ትገብሮ ዘላ ናይ ፅባሕ ኣብዚ ቀረባ እዋን ኣብ ልዕሊ ቻይና ክኽተልዎ ዝኽእሉ ፖሊሲ ምዃኑ ተረዲዎም ኣሎ። ስለዚ ቻይና እንታይ ይገብሩ ኣለዉ ንርአ ከነተሓዞ። ነቲ ዶትስ፣ connecting the dots፣ ነቲ ኩሉ ዝካየድ ዘሎ ኣተሓሒዝካ እንተዘይርኢኻዮ ትርጉም ኣይህበካን እዩ። Let's go. Trade alliance between three of the most important regions in the world has just formed, and it has the potential to change everything we know about the future of our global economy. In Kuala Lumpur, leaders from over 20 nations gathered for the first ever trilateral summit between ASEAN, China, and the Gulf Cooperation Council. And if you thought BRICS was እዚ ሓደ ካብቲ ኣገዳሲ ስጉምቲ ምዃኑ ዝንገረሉ ዘሎ እዩ። እሱ ድማ እንታይ እዩ? ሓደ ዓቢ ኮንፈረንስ ኣብ ማሌዥያ ኳላላምፑር ዝበሃል ርእሲ ከተማ ከም ዝተገበረ እዮም ዝነግሩ ዘለዉ። እዚ ድማ ብዘይ ቃል ዓለም ብደረጃ ቁጠባን ብደረጃ ኣገዳስነቱን ነቲ ናይ ዓለምና ኣካይዳ ቻይና ንክትቅይሮ ትገብሮ ዘላ ጉዕዞ ናብ ክውንነት ክቕይር ዝኽእል እዩ ዝበሃል ዘሎ። እንታይ ኢና ንርኢ ዘለና? መጀመርያ ቻይና ምስተን ኣዝያን ዝበሃላ ሃገራት፣ እዚኣተን ድማ እተን ኣብ ኤስያ ብቕልጡፍ ዝምዕብላ ዘለዋ፣ ቪየትናም ክኸውን ይኽእል፣ ማሌዥያ ክኸውን ይኽእል፣ ሲንጋፖር ክኸውን ይኽእል፣ ታይላንድ ክኸውን ይኽእል፣ I don't know፣ እተን ካልኦት እውን ወስኹለይ ኣብኡ ኣለዋ። ስለዚ እዚአን እተን ኣዝያን ዝበሃላ ቀልጢፈን ዝዓብያ ዘለዋ፣ ፊሊፒን እውን ኣካል ናቱ ይመስለኒ። በቲ ሓደ ድማ ጋልፍ ስቴትስ፣ ስዑዲ ዓረብ ድዩ፣ ኢማራት ድዩ፣ ቀጠር ድዩ፣ ባሕሬን ድዩ፣ ኩዌት ድዩ፣ ዖማን ድዩ፣ ካልኦት ሃገራት። ስለዚ ናይ ነዳዲ ናይ ካልእ ሃብትታት ዘለወን ሃገራትን እዘን ኣዝያን ድማ ናይ ኢንዱስትሪ፣ ናይ ቴክኖሎጂ፣ ናይ ካልእ ዕብለላ ዘለወን ምስ ቻይና እንተሓዊስካዮ ብዓይኒ ቁጠባ ንኣፍሪቃ ስለ ዝሓዝካ ገለመለ ዘይኮነ፣ እዚ ነቲ ናይ ዓለምና ግሎባል ኦርደር፣ ናይ ዓለምና ኣካይዳ ቻይና ምስዚኣቶም ጥብቂ ዝኾነ ርክብ ክትምስርት ተኽኢላ ክትቅይሮ ትኽእል እያ። ኦፍኮርስ ሃገራት ዓረብ ካብ ኣሜሪካ ሃንደበት ንክወፁ ቀሊል ከም ዘይኮነ፣ ግን እቲ ሽርክነት ዝበዝሐ ነዳዲ ናቶም ቻይና እያ ትገዝኦ ዘላ። ስለዚ ናይ ቻይና ጠለባት ምስ ቻይና ዝግበር ዝምድና ክድግፍዎ እዮም። እዚ ኩሉ ድማ ንኤርትራ ዓቢ ትርጉም ዘለዎ እዩ። ምክንያቱ ናይዘን ኤርትራ ንግዲ ናታ ኣብዘን እዩ ዝምርኮስ መብዛሕትኡ ግዜ። ካብ ኤሮጳ ትወስዶ ቴክኖሎጂ የብላን ክብል ይኽእል ኣብዚ እዋን እዚ ኤርትራ። ምክንያቱ ዝበዝሐ ቴክኖሎጂ ንሕና ንጥቀመሉ ኣብ ኣፍሪቃ ማለት እዩ ካብ ኤስያ እዩ ዝመፅእ ሎሚ። ካብ ኤሮጳን ኣሜሪካን ዝመፅእ ነገር የለን። ኩሉ ኤሮጳን ኣሜሪካን ዘፍርይዎ፣ ዋላ እውን እተን ካምፓኒ ናይ ኤሮጳን ኣሜሪካ ኣብ ኤስያ ኮይነን እየን ዘፍርያ ዘለዋ። ስለዚ እዚአን ሃገራት እዚኣተን ምስ ቻይና ኮይነን ክሰርሓ እሞ ብናይ ቻይና ባጤራ ድዩ ብናይ ቻይና ፔመንት ሲስተም ክጥቀሙ እንተጀሚሮም ንኤርትራ እቲ ዝበለፀ ዕድል እዩ ንመፃኢ ማለት እዩ። ስለዚ እዚ ብቐረባ ምክትታል ዘድልዮ እዩ። እስከ ንእሽተይ ክንሰምዖ። Cooperation Council. And if you thought BRICS was a big deal, wait until you hear these numbers. The new alliance represents a combined GDP of nearly $25 trillion and a population of over 2 billion people. Most importantly, this new alliance represents 55% of world GDP growth, giving it substantial leverage in the future of our world economy. ASEAN, a powerful bloc. ከምዚ ትርእይዎ ዘለኹም እንታይ ኢና ንርኢ ዘለና? ዳርጋ ዝዓበየ ቁጠባ 7 ትሪልዮን ዝበፅሕ ቁጠባ፣ ከምኡ ድማ ነቲ ቁጠባ ናይ ብህዝቢ ድማ 2 ቢልዮን ዝኣክል ህዝቢ ዘለዎ፣ ንግሮውዝ ናትና ቁጠባዊ ዕቤት ድማ ዓብዪ ኣገዳስነት ዘለዎ እዩ። እዚ ኩሉ እናተኻየደ ከሎ ኣብቶም ቀንዲ ሜይንስትሪም ሚድያ CNN፣ BBC፣ ኒውዮርክ ታይምስ ግን ኣይወፀን እዚ ሓበሬታ እዚ። ስለምንታይ? ኣሜሪካ ዘርዕዳ ፍፃመታት ትርኢ ከም ዘላን እዚ ዓለም ክፈልጦ ኣይደልዩን እዮም። ስለዚ እዚ ሓበሬታ እዚ ምክትታል ልዑል ኣገዳስነት ኣለዎ። ዓለምና ድማ ብቕልጡፍ ትቕየር ከም ዘላ፣ ቻይና ነቲ ኣሜሪካ ኣብ ኩናት ተፀሚዳቶ ዘላ ዕድል ብምጥቃም ሽርክነት ናታን መርሕነት ናታ ኣብ ቁጠባ ካብ መዓልቲ ናብ መዓልቲ ትደፍኣሉ ከም ዘላ። ሓንቲ ንነፍሲ ወከፍኩም ኣብቲ ናይ ዞባና ኩነታት ከይተመለስኩ ከለኹ እዚኣ እስከ ስምዕዋ፣ ንዓይ እውን ግርም ኢላትኒ። Quick question for you, man. What's up, man? Is this your yacht? Yeah, it is. And what do you do for a living out in Miami to be able to afford a yacht, man? I'm actually in e-commerce. E-commerce. How long have you been a business owner for? I've been in e-commerce for about 4 years now. 4 years. And over these last 4 years, what's the most amount of money that you've ever made in a single year? Last year we did 30 million. $30 million. Well, 32 million, yeah. And then we did around 19 million in profit. How old are you now? I'm 22. And how old were you when you became a millionaire? Let me tell you something first. ሓደ ሓደ ግዜ ምናልባት ናይ ኢንተርነት ሰንሴሽንስ እቲ ወዲ ዝሓትት ኩሉ ግዜ ንዕዉታት ዝሓትት ወዲ እንድዩ። ምናልባት ቪድዮታት ናቱ ርኢኹም ትፈልጡ ኢኹም። ወዲ 22 ዓመት እዩ እዚ ሰብ እዚ። ማልቲ ሚልዮኔር እዩ። ሓደ ሓደ ግዜ ብፍላይ እቶም መንእሰያት ናእሽቱ ዘለዎም ኣብ ዕስራታት ዘለዎም ዩኒቨርሲቲ ኪዱ ኮሌጅ ኪዱ ፅቡቕ እዩ። ትርፊ ግዜኹም ግን ፕሊስ ነዚኦም ሰባት ካብዚኣቶም ተማሃሩ። ነዚ ሰብ እዚ ስምዕዎ ይብለኩም ኣለኹ። ከምዚኣቶም ዓይነት ኣብ ህይወት ብንእስነቶም ዓቢ ለውጢ ዝገብሩ ኣለዉ። Listen to them። እቶም ኣብ ኮሌጅ ዝምህሩኻ ዘለዉ መምሃራን ዕዉታት ኣይኮኑን ብቁጠባ፣ ኣብ ህይወቶም ዕዉታት ኣይኮኑን። ዳርጋ ኦን ኣቨሬጅ እየ ዝብለኩም ዘለኹ። ገለገለ ዕዉታት ክህልዉ ይኽእሉ እዮም፣ ግን ፋይናንሻሊ ቨሪ ሰክሰስፉል ኣይኮኑን። ስለዚ ናይ ቁጠባ ዓወት ትደልዩ እንተለኹም ኣብዚ ዘበን እዚ ዝከኣል ስለ ዝኾነ ነዚኦም መንእሰያት እዚኣቶም ትዕቢት ናትኩም ገዲፍኩም ንዓታቶም መሳቱና እዮም። እዚ እንታይ ፈልከ በልኩ ሰብ ሸያብ ምስ ኮነ ጥራይ ኣይኮነን ዝመክር። ሎሚ ዓለም ተቐይራ እያ። ናይ ሎሚ ቴክኖሎጂ ናይ ሎሚ ኢኮኖሚ ድማ እዞም ናእሽቱ እዮም ዝፈልጥዎ። ሓንቲ ምኽሪ ንሱ ዝሃባ እስከ ስምዕዎ ኣብዚ። All right, do you want me to go deep? Yeah, go deep on Okay. So when I was 5 years old, I witnessed my mom get, you know, she died in front of my eyes. At 16 years old, my best friend got shot in the head. At 17 years old, I got kicked out of college. At 19 years old, I was a millionaire. So embracing the struggle, realizing that the struggle is what makes you you, is what's going to help you get to where you want to be. You know, God does everything for a reason. Like, you might not understand it now. Your whole situation might be completely fucked up right now. But if you just see that bigger picture and work on those prayers, you're going to get there. It's only a matter of time, but you have to focus on your own race. How can somebody go from seven to eight figures? Do you know the story about free thinkers and workers and why the school system was created? No. Well, I think it's kind of had to do like the Rockefellers. Exactly. John D. Rockefeller created the Education Board in 1903, and he said that he wanted a nation of workers, not free thinkers. The workers are the people who work for the free thinkers, people who እንታይ እዩ ዝብል መሲልኩም? መጀመርያ ኢ-ኮመርስ ኦንላይን ሾፕ ገለ ብኸምታት እዩ። ኣብ ኣዲኡ ከም ዝሞተቶ ንእሽተይ ከሎ ማለት ሕማቕ ዝኾነ ተዓባብያ ከም ዝዓበየን ኣብ 19 ዓመቱ ድማ ሚልዮነር ከም ዝኾነን ዋላ እቲ ዘረባ ናቱ ክሰምዖ ከለኻ፣ ኣነ ይፈልጦን እየ እታ ቪድዮ ግን ናይ ብሓቂ ነቲ ንእሽተይ ወለዶ ብፍላይ ዓቢ ትምህርቲ ክህብ ዝኽእል እዩ። ነገራት እናተቐያየሩ እዮም ዝኸዱ ዘለዉ። ብሓፈሻ እንታይ ዝብል ዘሎ፣ ኣምላኽ ኩሉ ነገር ብድሆታት ኣብ ህይወትካ ዝፈጥሮ ምኽንያት ኣለዎ። እቲ ብድሆታት እቲ መንገዲ ንኽትቅይር ወይ እውን ኣምላኽ እንታይ ዝበሃል ዘረባ ኣሎ ብኻልእ ኣዘራርባ፣ ኣምላኽ ትደልዮ ኣይኮነን ዝህበካ፣ ንዓኻ ጽቡቕ ዝኾነ እዩ ዝህበካ። ሓደ ሓደ ግዜ ድማ እቲ ዝፈጥረልካ ብድሆታት መንገዲ ንኽትቅይር ናብቲ ዝግብኣካ ቦታ ንኽትከይድ፣ ምስማዕ ስለ ዝኣበኻዮ ናብኡ ንኽደፍኣካ ዝገብሮ እዩ ዝብል ብሂል ኣሎ። ብኻልእ ኣዘራርባ ኣምላኽ ንዓኻ ፈጢሩካ ኣሎ። እቲ ዘጋጥመካ ዘሎ ኩነታት ድማ ንስኻ ክትቆጻጸሮ ዘይትኽእል ክሳብ ዝኾንካ ምናልባት ካልእ ነገር ተሰሪዑልካ ከም ዘሎ ገሚትካ ነቲ ዘሎ ጸገማት ክትብድሆ ፈትን፣ ኣብ ምንይንን ምምራርን ኣይትንበር። ልዕሊ ኩሉ ድማ እታ ዘረባ ስኩል ሲስተም፣ እዚ ቤት ትምህርትታት ኬድካ ትመሃሮ ቀዳማይ ክፍሊ፣ 10ይ ክፍሊ፣ 15 ክፍሊ እናበልካ ትኸዶ ዘለኻ ሮክፌለር ዝበሃሉ ሃብታማት ናይ ኣሜሪካ ዝመስረትዎ እቲ ኮንሰፕት፣ ንሳቶም ድማ ሰራሕተኛታት ከፍርዩ እምበር ቢዝነስ ዝፈጥሩ ምሳቶም ዝወዳደሩ ክፈጥሩ ስለ ዘይደለዩ ልክዕ ከምቲ ኣብቲ እዋን እቲ ኣብ ፋብሪካ ዝሰርሑ ሰባት ብመስርዕ ኮፍ ዝብሉ ዝነበሩ፣ ክሓቱ ከለዉ ኢዶም ሓፍ ዘብሉ ዝነበሩ፣ ልክዕ እቲ ቤት ትምህርቲ ድማ ከምኡ ዓይነት ሰራሕተኛታት ንምፍራይ ዝገበርዎ እዩ። ከምቲ ሽዑ ኣሎ ቤት ትምህርትታት ንብለኩም ኣለኹም። ብፍላይ ጠበቓ ክትከውን ዲኻ፣ ሓኪም ክትከውን ዲኻ፣ ግድን ትምህርቲ እዩ ዘድልየካ። ኣብ ካልእ ዓውዲ ግን ካብዚኣቶም ተኸቲልኩም እውን ብዙሕ ክትመሃርዎ ትኽእሉ ነገራት ከም ዘሎ ምግንዛብ የድሊ። ኣነ በዛ ነብሰይ ኣብ ናትኩም ዕድመ እንተዝነብር ኣብዚ እዋን እዚ ናተይ መንገዲ መሪፀ ከምቲ ንሱ ዝብሎ ዘሎ ብኣይ ወገን ከምኡታት ማልቲ ሚልዮኔር ኣይኮንኩን፣ ግን ንዓይ ዘዋፅኣኒ መንገዲ መሪፀ። እቲ ዝመረፅኮ መንገዲ ድማ ኣብ ዩኒቨርሲቲ ዝተምሃርኮ ኣይኮነን። እቲ ፍልጠት ኣብ ዩኒቨርሲቲ ዝተምሃርኮ ጠቒምኒ እዩ፣ ግን ካልእ መንገዲ ካብዞም ካባይ ዝንእሱ ተማሂረ እቲ መንገዲ ክሕዝ ክኢለ። ስለዚ ንስኻትኩም እውን ከምኡ ዓይነት ካልኩሌሽንስ ንክትወስዱ ብክብሪ ዕድመኩም። ሕጂ let's go to ናይቲ ዞባና ኩነታት። ከምዚ ዓይነት ምኽሪ ወስ ክብለኩም እየ። ትደልዩ እንተኮይንኩም ላይክ ግበሩ፣ ኣብ ኮሜንት ግደፉለይ። ኣብ መንጎ መንጎ ከምዚታት ክእትወልኩም ንግልኹም ከም ሰባት እውን ክጠቕመና ስለ ዝኽእል። የደረሰን አጣዳፊ መረጃ ነው የሚለው። የኤርትራው ፕሬዝዳንት ኢሳያስ አፈወርቂ ለህወሓት አመራሮችና የህወሓት ታጣቂ አዛዦች ሁለት አጭር ትዕዛዝ አስተላልፈዋል። ለደብረ ጽዮን የተሰጠው ትዕዛዝ የትግራይ ክልል ጊዜያዊ መንግስት ፕሬዝዳንት ለሆኑት ጀነራል ታደሰ ወረደ ጥብቅ መመሪያ እንዲሰጥ ነው ትዕዛዝ የወረደው። ይሄ ምንድን ነው? መመሪያውም የህወሓት ታጣቂ ኃይሎች በአሳቻ ጊዜ ወደ አፋር ክልል ዘልቀው በመግባት ነፃ መሬት የሚገኙትን የትግራይ ታጣቂዎች ሙሉ ለሙሉ እንዲደመስሱ የቅድሚያ ስራቸው። በዓል እዚ እቶም ርእሲ ዘለዎም ተንኮለኛታት ኣትማን ካድረታት ናይ ኣቢ እዮም። ተዲኹም ኣለኹም እንታይ እዮም ክገብሩ ዝፍትኑ ዘለዉ? ኩሉ ነገር ነቲ ኣብ ትግራይ ዘሎ ፖለቲካ ቤላ ገይሮም ተጋሩ ንሓድሕዶም ከም ዝባልዑ ክገብርዎም እዮም ዝደልዩ ዘለዉ። And there is a secret ካብ ውሽጢ ዝወፀ ስታሊን ዘቃልሖ ሓደ ሓበሬታ ክበኩም እየ። እንታይ ዝብል ዘሎ? ካብ ኤርትራ ሓደ ፍሉይ መምርሒ ወይ እውን ትእዛዝ ንበዓል ደብረፅዮን መፂዎም። በዓል ደብረፅዮን ድማ ነቲ ናይ ታደሰ ወረደ እቲ ግዜያዊ ምምሕዳር ዘሎ ንዕኡ ትእዛዝ ፀቕጢ ክገብሩሉ እሞ ነቲ ኣብ ምዕራብ ትግራይ ወይ ኣብቲ ሓራ መሬት ዝብልዎ ዘሎ ኣብ ዓፋር ኮይኑ ንህዝቢ ትግራይ ከጥፍእ ኣቢ ዘብልዖን ዘስትዮን ዝምልምሎን ዘሎ ሓይሊ ንዕኡ ንክድምስስዎ። እንታይ ማለት እዩ እዚ? ኩናት ናይ ተጋሩ ንምቅልጣፍ ዝግበር ዘሎ ድራማ እዩ እዚ። ኣብ መንጎ ተጋሩ ዝግበር ዘሎ ኩናት ወይ እውን ዝእለም ዘሎ ኩናት ፅቡቅ ገይሩ ንክቀላጠፍ እሞ ንክባልዑ። ምናልባት ንዓይ ዘይኣመንኩም ክትህሉ ትኽእሉ እዮም። ስምዑ፣ ኣብዚ ስታሊን ካብቶም ርእሲ ናይ ኦሮሙማ ወይ እውን ናይ ኦሮሞ ኢሊት ዘለዉ ናይ ኣቢ ኢሊት ዝወፀ ሓበሬታ ስምዑ። ናይ ኣባዱላ ሰፊሕ እዩ። ንትግራይ ገና ብዙሕ ክትቅበር ከም ዘለዋ እዩ ይዛረብ። እንታይ ይብል? ርእይቶኹም ሃቡ ኢሎ ሕፅር ሕፅር ኣቢለ ክነግረኩም። ኣባዱላ እንታይ ይብል? ኣነ ዝመስለኒ ሕዚ እውን ነቲ ምሳና ዝሰርሕ ዘሎ ኣካል ናይ ጌታቸው ማለት እዩ። እዚ ነቲ ምሳና ዝሰርሕ ዘሎ ኣካል ድጋፍ እናገበርና ነንባዕሎም እናተናኸሱ ምስ ተዳኸሙልና ኣብቲ ኣቲኻ ምቅባፅ ይሕሽ ይብል። ኣቲኻ ምቅባፅ ይሕሽ ይብል። ሕዚ ምስ ህዝቢ ኢትዮጵያ ብዘሎ ዘይምትእምማን ድጋፍ ክንረክብ እውን ነዊሕ ድማ ነዊሕ እዋን ዝወሰደ ናይ ፕሮፓጋንዳ ስራሕቲ ምስራሕ ከድልየና እዩ ኢሉ። ናይ ዶክተር ሙላቱ ተሾመ ይመፅእ። እዚ እውን ሰብ ኮይኑ ዶክተር ሙላቱ ተሾመ ኣነ ዝብሎ ብዝተኸኣለ መጠን ነቲ ኣብ ትግራይ ዘሎ ሓይሊ ብኢኮኖሚ ዝዳኸመሉን ድጋፍ ንዝገብሩ ኣካላት በቲ ዝወፀ መስርሕ መሰረት ጥቡቅ ክትትል ክግበረሎምን ኣለዎ ይብል። ካሊእ ምስ መንግስቲ ኤርትራ ዋላ በቶም ዝቃወሙና ዘለዉ ኦሮሞ ኣቢልና ምዝራብ ክንጅምር ኣለና። ንዝቃወም ከም ንጃዋር ዓይነት ሰባት ማለት እዩ። ምሳቶም ብቶም ዝቃወሙና ዘለዉ ኦሮሞ ኣቢልና ምዝራብ ክንጅምር ኣለና። ሻዕቢያ ኢትዮጵያ ናይ ምሕማስ ተኽእልኡ ንምፍጻም ክብል ምስ ዘይሓብሮ ስለ ዘየለ ዋላ ብበዓል ጃዋር ኣቢልና እቲ ተጀሚሩ ዘሎ ዝርርብ ክዓሙቕ ንግበሮ። ካብኡ ንሕና እንተነኣሰ ኣብ መሰረታዊ ረብሓ ህዝቢ ኦሮሞ ስለ ዘይንፈላለ ነንባዕልና ምርዳእ ኣይከኣብየናን ኢሉ። ሙላቱ ተሾመ እዩ እዚ። ግርማ ብሩ፣ ግርማ ብሩ ጃል ኣባዱላ፣ ያው ብጻይ ኣባዱላ ማለት እዩ። ጃል ኣባዱላ ይኹን ዶክተር ሙላቱ ዝበልዎ ቅቡል ኮይኑ ኣብቲ ብቁጠባ ምድኻም ዝብል ግን ኣበርቲዕና ክንሰርሐሉ ይግበአና። መስርሕ እንተውፂና ብቐጥታ ናብ ተግባር ምእታው እዩ። እቲ ኮሪደር ልምዓት ባዕሉ ከመይ ነቶም ሰሜናውያን ብፍላይ ነቶም ነፍጠኛታት ኣዳኺሙ ከም ዝበተኖም ንርኢ ኣለና። ኣብ ከባቢ ካሳንችስ ፒያሳን ካልኦት ዝነበረ ኣዝማሪን ተወልጄ እየ በሃልን ነፍጠኛ ፀራሪግና ናብ ሸገር ክካረ ጌርና፣ ካብኡ መሪርዎ ክሃድም ጌርናዮ ኢና። ብተመሳሳሊ ኣብዚ ከተማና ዘለዉ ተጋሩ ሰለስተ ዓይነት እዮም። ወይ ሰብ ሃፍቲ እዮም፣ ወይ ለመንቲ እዮም፣ ወይ ድማ ዘብዐኛታት እዮም። እቶም ለመንቲ ምስ ኮሪደር ልምዓት ስለ ዘይምጥን ናብ ዓዶም ኣሳፊርካ ምስዳድ እዩ። ብዙሕ ኣየፅግምን። እቶም ዋርድያታት ብናትና ሰብ ክትክኡ ምግባር እዩ። እቶም ሰብ ሃፍቲ ግን ብደንቢ ተፅዕኖ ምንጪ ሃፍትኹም ኣምፅኡ፣ ንህወሓት ትሕግዙ ኢኹም ወዘተ ብዝብልን ካልኦት ምኽንያታትን ሃፍቶም ምውራስ፣ ኣገዲድካ ብምእሳር፣ ብሕሳር ምግዛእ፣ ኣገዲድካ ንብረቶም ማለት እዩ። ኣገዲድካ ብሕሳር ምግዛእ፣ ብልምዓት ኮሪደር ኣመኽኒኻ ምፍራስ ወዘተ ምድኻም። ሰብ ሃፍቲ ከም ትሪእዎ ዘለኹም እቲ ጌም ኣሜን እቲ ህዝቢ ትግራይ I don't know ስለምንታይ ምስ ኤርትራ ይፃረሩ ኣለዉ፣ ኣነ ይርዳንን እዩ። እቲ ዝዓበየ ብድሆ ናብኦም እዩ ኣቕኒዑ ዘሎ። I'm sure ከምዚ ዓይነት ቲዮሪታት ካብ ኤርትራ ዝብገስ ከም ዘየለ ግን እንታይ እዮም ዝደልዩ ዘለዉ? ንዓታቶም እቲ ዝዓበየ ሓደጋ ኣብ ውሽጢ ኢትዮጵያ እዩ ዘሎ። በዓል ስታሊን ዝገብርዎ ዘለዉ ስራሕ ድማ ነቲ ኣገዳስነት ናይ ፅምዶ ንኤርትራ ንከርብሑ ኢሎም ዘይኮኑ ዝያዳ ክረብሕሉ ዝኽእሉ ንሳቶም ንድሕነት ናቶም ድማ ልዑል ኣገዳስነት ከም ዘለዎ እዩ ዝገልፅ ዘሎ። ንእሽተይ ንስምዓዮ፣ ድሕሪኡ ንዕኡ ዘረጋግፅ ብዙሕ ሓበሬታ ክህበኩም እየ። እቲ ኣብ ኣዲስ ኣበባ መፂኦም ኢንቨስት ክንገብር እንተኢሎም ኣይትኸልክልዎም። ውዒሉ ሓዲሩ እቲ ሃፍቲ ሃፍቲ ኦሮሞ እዩ ይብል። እዚ ግርማ ብሩ እዩ። ብርሃኑ ጁላ እቶም ዝተባሃሉ ከም ዘለውዎም ኮይኑ ተጋሩ መሬቶም እንተዘይመሊስናሎም ፈፂሞም ከምቲ ዝብልዎ ዋላ ሓመድ እናለሓሱ መንግስትና ኣፍሪሶም መሬቶም ክምልሱ እዮም። መሬቶም ክምልሱ እዮም። ኣባገዳታት እውን ወደ ክቡር ጠቅላይ ሚኒስትር ኢሎም መፂኦም ከም ዝነበሩ ሰሚዐ ኣለኹ ይብል ንሱ እዩ ኣባዱላ እዩ። I mean ብርሃኑ እዩ። ናብ ቀዳማይ ሚኒስትር መፂኦም ነይሮም ኣባገዳታት እውን እዩ። ፍሉጥ እዩ፣ ብዙሕ ምድላው ጌርና ኢና። ብርክት ዝበላ ዘመናውያን ድሮናት ሓዊሱ ኣፅዋራትን ዋላ እንተሃለዋና እቲ ኲናት ግን ኣብ መሬት ስለ ዝካየድ ነዚ ክንሓስበሉ ይግበአና። እቶም ጀነራላት ዘውፅእዎ መግለፂ እውን መረረት ህዝቦም መሰረት ዝገበረ እዩ። ከምቶም ዝተዓደጉ ምሁራቶም ዝብልዎ ደለይቲ ኲናት ስለ ዝኾኑ ኣይኮነን። ኲናት ከመይ ክፋእ ከም ዝኾነ ካብቶም ብላዕሊ ክርዳእ ዝኽእል ዘሎ፣ ካብቶም ብላዕሊ ዘሎ ክርዳእ ዝኽእል ዘሎ ኣይመስለንን። ስለዚ ደጋጊምና ካብ ምጉያይ እንተንቁጠብን ደጋጊምና እንተንሓስብን ይመረፅ። እዚ እቲ ብድሕሪ መጋረጃ ዝዝረብ ዘሎ ኩነታት እዩ። ኣብ ቅድሚ እዚ ብድሕሪ መጋረጃ ዝኣልምዎ ዘለዉ እዩ። ኣብ ቅድሚት ዝገብርዎ ዘለዉ ድማ ነቲ ህዝቢ ኢትዮጵያ ንሓድሕዱ ምብላዕ፣ እቲ ኩሉ ፀገም ድማ ኤርትራ ንኢትዮጵያ ክመቓቕል ከም ዝደሊ ዘሎ ጌርካ ምሻጥ ኣጀንዳ እዩ። እዚ ዝሰምዕዎ ፀናሕኩም። አፋር ላይ ያለውን ታጣቂ ደምስሱ ነው ያላቸው። የመጀመሪያ ስራችሁ አሁን ቅድም አፈወርቅ ያለን ትግራይ ፒስ ፎርስ የተባሉትን፣ TPF የተባሉትን ሰዎች በአስቸኳይ ከስራዎቹ የቅድሚያ ስራ ያንን ኃይል አፋር ላይ የተከማቸውን ኃይል መደምሰስ ነው የሚል ትዕዛዝ ነው የሰጣቸው። ጀነራል የክልሉ ጊዜያዊ አስተዳደር ፕሬዚዳንት አልተቀበለም ይህን ትዕዛዝ። ጀነራል ታደሰ ወረደ ፈቃደኛ አልሆነም። እንግዲህ አንደኛው ነጥብ እሱ ነው። ሁለተኛ ኢሳያስ አፈወርቂ ሁለተኛ ትዕዛዝ ያስተላለፈው የፕሮፓጋንዳ ክፍሉን ለሚመራው የጌታቸው አሰፋ ቡድን ነው። የተላለፈው መመሪያ ደግሞ መጀመሪያ ጀነራል ታደሰ ወረደ ፈቃደኛ ካልሆነ በተቀናጀ መንገድ የስም ማጥፋት ዘመቻ እንዲከፈትበት የሚል። ሕጂ እንታይ ዝብል ዘሎ ባዕሉ ሓስበ እንድዩ፣ ካብ ናይ ኤርትራ ምስጢራት ከም ዘይረኽቡ ፍሉጥ እንድዩ። ግን እቲ እንታይ እዩ፣ ኣብቶም ተጋሩ ዘለዎ ብኮ ቤላ ጌርካ ክትምዝምዞ ኣለካ። ኣብ መንጎኦም ዘሎ ፅልኢ ድማ ከተጓሃሮ ክትክእል ኣለካ። ካብ ኤርትራ ዝመፁ ዘሎ ትእዛዝ በቲ ሓደ ነቲ ኣብ ሓራ መሬት ዝብልዎ ዘለዉ ዘሎ ሰራዊት ክህረም ከም ዘለዎ፣ ነዚ ድማ እቲ ቅዱስ ዝኸውን ዘሎ ንጀነራል ታደሰ ወረደ ከም ዝኣበየ፣ ሕጂ ታደሰ ወረደ ምስ በዓል ጌታቸው ረዳ ኮይኑ ነቲ ሕምስምስ ናይቲ ትግራይ ዝሰርሕ ዘሎ ስለ ዝኾነ ንዑ ክከላኸል ኢሉ እዩ። ካልኣይ ፕላን ናይ ፕሬዚደንት ኤርትራ ድማ ነቶም ብመንገዲ እቲ ጌታቸው ኣሰፋ ዝበሃል ዘሎ ወሲኽካ እቲ ፕሮፓጋንዳ ኣንፃር ታደሰ ወረደ ገጅፍ ፕሮፓጋንዳ ንክግበር ይኣይ ኤርትራሲ ፍሉይ ፕሮፓጋንዳ ክትገብረሎም ነቶም መዓልታዊ ምስ ማይክሮፎን ዝውዕሉ ዘለዉ ኣብ ትግራይ ዘሎ ኤሊት ኤርትራ ፕሮፓጋንዳ ገይራ ከተብሎም። Give me a break። ማለት እዚ እቲ ሓሶት እንድዩ፣ ግን ነዊሕ እዩ ገይሩ ከምኣ ክገብር። ሓንሳብ ንኣምሓሩ ንሓድሕድኩም ብመንገዲ ህወሓት ገይሮም ከጥፍኡኹም ይደልዩ ኣለዉ። ንኣምሓሩ ንሓድሕዶም ከባልዕ ይፍትን፣ ንተጋሩ ነታ ተፈጢራ ዘላ ከምቶም እቶም በዓል ኣባዱላ ዝብልዎ ዘሎ ብድሕሪ መጋረጃ ደላ ጌርና ከነባእሶም ኣለና፣ ክንጥቀመሉ ኣለና እቲ ሃጓፍ። ንሱ ከይሓወየ ድማ ኣቲና ነቲ ናይ ህወሓት ሓይሊ ከነቃብፆ ኣለና ዝብል እቲ ወታደራዊ እዚ ናቶም ወይ እውን እቲ ሚኒስትሪ ምክልኻል ዝበሃል ዘሎ ዝብሎ ዘሎ እውን ስምዕዎ ኣብዚ። የጽንፈኛው ፋኖ ቁመና ብዙ ለመከላከያ ሰራዊት ስጋት የሆነ ወይ ደግሞ ህዝቡ ከሰላማዊ ኑሮ 100% ተነጥሎ እንደነበረው የሚያደርግ አቅም ያለው ኃይል የለም። ነገር ግን አሁንም ይሄ ኃይል ከማህበረሰቡ ጋር እንደገና ወደ ቆም ብሎ አስቦ ወደ ሰላማዊ መንገድ እንዲመጣ ኢትዮጵያ የሰላም ጥሪው በየክልሉ በፌዴራል መንግስት ደረጃም ለሰላም ቅድሚያ ከም ትሪእዋ ዘለኹም እዚኣ ድማ ነቲ ዘሎ ሓይሊ እንድያ ከተቆናፅብ ትፍትን ዘላ። ኢትዮጵያ ሓያል ዝኾነ ወታደራዊ ዓቕሚ ከም ዘለዋ እቲ ኣብ ባይታ ዘሎ ድማ እዚ ኣብ ሌተስት ወፂኡ ዝነበረ እቲ ሰራዊት ናታ እቲ ኣለና ኢላ ትጀሃረሉ ዘላ ሰራዊት ብዝኸደ ብበዓል ሸነ ድዩ ብበዓል ፋኖ፣ ፋኖ ዝበሃል እውን ሓደ ዓብዪ ብሓደ ኮይኑ ዝዋጋ ዘሎ ዘይኮነ በብወገኑ ዘሎ ፋኖ መዓልታዊ ክማርኾም እዩ ዝውዕል ዘሎ። ኦፍኮርስ ምሩኽ መራሒ እንድሕር ኮይኑ ምሩኻት ዝኾኑ ሰራዊት እዮም ከሰልጥን ዝኽእል ኢና ብተግባር ንርኢ ዘለና። ስለዚ ብዝኸድዎ ዝማረኹ ዘለዉ እቶም ተሪፎም ኣብ ግንባራት ዘለዉ ሰራዊት ድማ ሓንቲ ቪድዮ ኣላ ናይ ብሓቂ ትሕዝን ብምባል ብዙሕ ሰብ ሼር ዝገብራ ዘሎ። እዚ ድማ እቲ ክውንነት እቲ ሪያሊቲ ናይቲ ሰራዊት ናይ ኢትዮጵያ ትገልጽ እያ እውን ክብልዋ ሰሚዐ ኣለኹ። እዚኣ ስምዕዋ ሕጂ እዚ። ኧረ ፈጣሪ ወይ ይብቃ በለን። ኡፍ፣ ይቺን ሀገር ሰላም አርጋት እስኪ እኛም እንረፍ። ፈጣሪ አለ። እዞም ትሪእዎ ዘለኹም እዚ እቲ ሰራዊት ናታ ኣብ ፈቐዱ ኣብ ኩናት ልቡ ጠፊእዎ ዘሎ ልዕሊ ኩሉ እቲ ሰራዊት ናይ ኢትዮጵያ ሽግር ፈጢርዎ ዘሎ እንታይ ፈሊጥኩም ኣለኹም? ሽግር ኣጋጢምዎ ዘሎ እቲ ሸነ ዝበሃል ወይ እውን ፋኖ መን ምዃኑ ይፈልጥዎን እዮም። ኣብ ክልል ኣምሓራ ከይዶም ዓጢቖም ከለዉ ኣብቲ ጥቅኦም ዘሎ ሲቪል ህዝቢ ፋኖ ክኸውን ስለ ዝኽእል እቲ ዝኸፍአ ውግእ ኣይኮነን። ነዚኦም ብ4000 ብ3000 ብር ዝሰርሑ ዘለዉ ሰራዊት ኣይኮነ ናይ ኣሜሪካ ኣነ ዝበለ ሰራዊት ኣብ ኣፍጋኒስታን ኣብ ኢራቅ ዝወረዶ ብድሆ እዚ እዩ። ጸላኢኻ ብረት ሒዙ ኣብ ግንባር ዘሎ ጥራይ ኣይኮነን፣ ሲቪል እውን ጸላኢኻ ክኸውን ይኽእል እዩ። ምናልባት ምሳኻ ኣብ ጥቃኻ ጠጠው ኢሉ ጸኒዑ ዕድል ምስ ረኸበ በግ የብለካ ማለት እዩ። እቲ ዝኸፍአ ድማ ከምዚ ዓይነት ቃልሲ ጸላኢና ሕማቕ ዕድል ተለካ ከምዚ ዓይነት ኩናት ኢኻ ትዋጋእ እምበር ግፊት ንፊት ኣብ ግንባር ተራኺብካ ክትዋጋእ ከለኻ እኮ ግርም እዩ። ከከም ዓቕምኻ ክትከይድ ትኽእል ኢኻ፣ ስትራተጂ ክትጥቀም ትኽእል ኢኻ። ኣብዚ ግን ኣብ መንጎ ህዝቢ እዩ ዘሎ። እቲ ፋኖ ዝበሃል ህዝቢ እዩ፣ ሸነ ዝበሃል ህዝቢ እዩ። ስለዚ ንሱ ኣብ ዝፀንሐ ፀኒሑ ኣብ ገዝኡ ፀኒሑ ንስኻ ተሃሚልካ ከለኻ ብድሕሬኻ በል ክብለካ ይኽእል። ከምዚኣ እናገበሩ እዮም ድማ ድከቶም ኣፅጊቦሞም ዘለዉ። ስለዚ ኣብ መወዳእታ ዓቕሊ ፅበት ኣጋጢምዎ ዘሎ እዩ። ለንቀነ ትግራይ ድማ እቲ ንሳቶም ዝብልዎ ዘለዉ ዘይኮነ ኣብ ትግራይ ዘሎ ሓይሊ ከመይ ዝበለ ዓቕሚ ከም ዘለዎ ሰራዊቱ ከመርቕ ከሎ ዘርኣዮ ኩነታት ካረዩ እዚ። እዚ ትሪእዎ ዘለኹም ህወሓት ዘሰልጥኖ ዘሎ ሰራዊት እዩ። እዚ ህወሓት ክንዲ ምንታይ ከቆናፅብዎ፣ ከነኣእስዎ፣ ከዳኽምዎ፣ ጠፊኡ ተደምሲሱ እናበሉ ክፍክሩ ውዕሉ ኣለዉ። ገጅፍ ዝኾነ ወታደራዊ ሓይሊ ኣለዎ ኣብዚ ትግራይ ማለት እዩ። እቲ ህወሓት ናይ ህወሓት ሰራዊት ክብሎ ኣይክእልን እዚ ናይ ትግራይ ሰራዊት ማለት እዩ። ገጅፍ ዝኾነ ዓቕሚ ዘለዎ ሓያል ዝኾነ ምድላዋት ከም ዘለዎን ነቲ ክመፆ ዝኽእል ብድሆታት ድማ ከመይ ገይሩ ይፅበዮ ከም ዘሎ እዚ ከዓ ኣካል ናይቲ ኣብዚኣ ስምዕዎ እቲ ዲስካሽንስ ብወገን ተጋሩ እቲ ፅምዶ ከመይ ይርእይዎ ከም ዘለዉ እውን ምስዛ ተሓሒዘ ክገልፀልኩም እየ። ኣምፂኻዮ እሱ ካበይ ኢኻ ኣምፂኻዮ? ምስ ኤርትራ ሰላም ምግባርሲ ንኣብይ ምውጋእ እዩ ማለት ካበይ ኢኻ ኣምፂኻዮ? ምስ ኤርትራ ምውጋእ ድማ ውዕል ፕሪቶርያ ምፍፃም እዩ ዝብል ሎጂክ ካበይ ኢኻ ኣምፂኻዮ ብስሩ? ምስ ኢሳያስ ይብለካ ኣለኹ። ምስ ኢሳያስ 100 ካብ 100 ኮይነ እዛረበካ ኣለኹ። ሰላም ኣየምፃልካን። ኢሳያስ ናይ ሰላም ሰብ ኣይኮነን ክብል ከሎ ሓንሳብ ኢሳያስ ናይ ሰላም እንተኢልካኒ ዓሳሲ ካብ ባሕሪ ወፂኡ ክነብር ኢኻ ትዛረበኒ ዘለኻ። ኢሳያስ ማለት ሓደ እቲ ኣመፃፅኡን ታሪኹን ህላውነቱን ንሰላም ዝሕግዝ ኣብ ሰላም ክነብር ሕቶ ዶ ክሓተካ? ዘይከፈተሉ ኩናት እስኻሲ ህግደፍን ህወሓትን ንበሎ ኦር በቃ ትግራይ ናይ ኢትዮጵያ ናይ ትግራይ መንግስትን ናይ ኤርትራ መንግስትን ሰላም ተፈጢሮም ድዩ ህዝቢ ትግራይን ህዝቢ ኤርትራን ዝርባሕስ ኩናት እንተኮይኖም? ኣነ ክምልሰልካ፣ ምክንያቱ ንሱ እቲ ሕቶታትካ እውን ክርድኦ ይክእልኒ፣ እቲ ትግርኛ እውን ትክክል ዝርድኦ ይመስለንን። ንሱ ረብሓ ናቱ ኣብ ኩናት እዩ። ምክንያቱ ህዝቢ ኤርትራን ህዝቢ ትግራይን ኣብ ምትፍናን እንተነይሩ ጥራይ እታ ሚድያ ናቱ ትሰርሕ። ሬድዮ ሩዋንዳ ከዓ እዮም ዝብልዋ። ሕጂ ንሳቶም ይኣይ ነዚስ ከም ፈላጥ ጉድ እኮ ኢና ረኪብና። ነዚስ ይኣይ ብዛዕባ ፖለቲካ ዲስካስ ክገብር ከም ዝኽእል ገይሮም እዮም ኣምፂኦሞ ዘለዉ። እታ ሽሙ ዘይምፍላጥ እዩ። ምስ ጓሓፍ ዲስካስ ጌርካ ጓሓፍ ኢኻ ትፅየቕ እምበር ተምፅኦ ለውጢ የብልካ። እምበር ህዝቢ ኤርትራን ህዝቢ ትግራይን ሰላም ተረኺቡ፣ ህዝቢ ኤርትራን ህዝቢ ትግራይን እየ ዝብል ዘለኹ፣ ሰላም ክገብር ከሎ ዘጉርዖ ሰብ ብናቶም ኩናት ዝረብሕ ዝነበረ ጥራይ እዩ። Simple, it's very simple። እዚ ክልተ ህዝቢ ሰላም ክገብር ተጀሚሩ፣ እቶም መራሕቲ ኣብ ላዕሊ ዘለዉ እንታይ ዕላሞም ብዘየገድስ እቲ ህዝቢ ኣብ ሰላም ረብሓ ኣለዎ። ገለገለ ሚድያ ነቲ ሰላም ክጉስጉሱ ከለዉ ፅቡቕ ስራሕ ንሰርሕ ኣለና ስለ ዝብሉ ረብሓ ክረኽቡ ይኽእሉ እዮም። ካልኦት ግን ብፍላይ እዚ ኣብቲ ባእሲ ናይዞም ክልተ ህዝቢ ከም ዓራቂ ተመሲሉ እንጌሩ ዘብስል ዝነበረ እዩ። ሕጂ ድማ ክፅለል ደልዩ ኣሎ፣ ክፅለል ደልዩ ኣሎ። ምክንያቱ መሕብኢቱ ትለ ስለ ዘላ፣ እቲ ፅልኢ ንሱ ኣብ መንጎ እዞም ክልተ ህዝቢ ፅልኢ ዘሎ ይፈትሕ ኣለኹ እናበለ፣ ሽጣራ እንድዩ፣ ኣብ መንጎ ህዝቢ ዘሎ ፅልኢ ይፈትሕ ኣለኹ እናበለ ንክልቲኡ ኣብ መንጎ ዝተደናገረ ህዝቢ ንዑ ይበልዕ ፀኒሑ። ሕጂ ክልቲኡ ህዝቢ ረብሓ ናቱ ኣብ ብሓደ እንድሕር ኮይንና እዩ ረብሓ ናትና፣ ናይ ክልቴና ፀላኢ ድማ ሓደ እዩ ኣብዚ እዋን እዚ ኣብ ዝብል መደብ ንምንታይ በፂሖም ኣለዉ? በዓል እዚ ድማ ክጅንኑ ቀሪቦም ነይሮም። ብቀደሞም ፅሉላት እዮም። ሕጂ ድማ ብወግዒ ሰርቲፊኬት ኣብ ምሓዝ ገፆም ቀሪቦም ኣለዉ። ግን it's good that ከምዚ ዓይነት ኤክስፖዝ ክኾኑ ምኻሎም እውን። ሰላም እዩ ሓቀይ። ስለዚ ረይ ክነግረካ፣ ምስ ኤርትራ ምጉናፅ ፕሪቶርያ ከምዚ ትግብር ኢኻ ማለት ፕሪቶርያ ዘይምጥሓስ መረጋገፂ ጌርካ ኢኻ ትወስዶ ዘለኻ። ምስ ኤርትራ ሰላም ምግባር ግን ኣንፃር ፕሪቶርያ እዩ ትብለኒ ኣለኻ። እቲ ፕሪቶርያ ዝፈረመ፣ ስምዐኒ ሰልጠነ፣ እቲ ፕሪቶርያ ዝፈረመ መንግስቲ ኢትዮጵያ ብዛዕባ ላዕላውነት ናይ ትግራይ ኣይምልከተንን ኢሉ፣ ትግራይ ኣካል ኢትዮጵያ ኣይኮነትን ኢሉ እዩ ራሕሪሕዎ ወፂኡ። እስኪ ከነግረካ ንምንታይ ንኢሳያስ ጆኖሳይድ ከም ዝፈፀመልካ ሓቲትካ ሰላም ዘይትሓትት ቅድም? ንምንታይ ጆኖሳይድ እወ ፈፂመልካ ክብለካ ኢሳያስ ይኽእል ዶ? ሕጂ እዚ ኣይ ማራ ነታ ኩነታት ፅምዶ ከፍርሳ ይኽእል እየ ኢሉ ሓሲቡ ተመራሚሩ፣ ይኣይሲ እታ ጆኖሳይድ ገይረ ክእትወሎም እየ ሓዊ ኢሉ እንዲ መፅዩ። መስኪናይ፣ ናይ ብሓቂ ደደንግፀካ። ግን ያ ኣብ ደይ ዓቕምኻ ቦታ እንተመፂኻ፣ እቲ ዝርእዮም ዘሎ እዚ ኤርትራዊ ስለ ዝበሃል ውርደት እዩ። ውርደት ማለት ንረብሓ ናይ ኤርትራ በዓል እዚ ክውክልዎ ዝኽእሉ ሰብ ኣይኮኑን። ግን it is what it is፣ እቲ ክውንነት ነዚ ይመስል። ናይ ብርጌድ ንሓመዱ ቃልሲ ተሳጊሩሉ ሰልጠነ። ብርጌድ ንሓመዱ ኣብ ኣዲስ ኣበባ ዘሎ ምንቅስቃሱ ዝምልከት ትግራይ ቦታ ስለ ዝኸልአቶ እዩ ኣብ ኣዲስ ኣበባ ከይዱ ዋዕላ ዝገብር ዘሎ ዝብል እዩ። ብርጌድ ንሓመዱ ግን ኣብ ጎኒ ውፅዓት ትማሊ ኮይኑ ክቃለስ ከሎ ንባዕሉ እውን ውፅዕ ኮይኑ እንከሎ፣ ትግራይ ግን ሕዚ ቦታ ከሊኣቶ፣ ከምኡ ክኸውን ኣይግብኦን ነይሩ። ናይ ትማሊ መሳልፍትኻ ሎማዓንቲ ከም ተኣሽሙ ክትሪኦ፣ ከም ፀላኢ ክትሪኦ ኣይግባእን ነይሩ ዝብል ቅሬታ ኣልዒሉ ኣሎ እሞ፣ ክጅመር ከሎ እውን ኣብ ኣዲስ ኣበባ ብርጌድ ንሓመዱ ዝገብሮ ዘሎ ምንቅስቃስ ካብ ዋዕላ ዝዘለለ እዩ እምበር ካሊእ ኣይኮነን ዝብል ሓሳብ ኣልዒሉ ኣሎ እሞ፣ ምናልባት ሕዚ ብርጌድ ንሓመዱ ትማሊ ኣንፃር ሻዕብያ ተሰሊፉ፣ ኣብ ጎኒ ትግራይ ተሰሊፉ፣ ኣንፃር መንግስቲ ኢትዮጵያ ተሰሊፉ ዝቃለስ ዝነበረ ሓይሊ ምዃኑ ዝፍለጥ እዩ። ሕዚ ግን ናብ ኣዲስ ኣበባ ምምፅኡ መንግስቲ ኢትዮጵያ እንታይ ስለ ዝሓሰበ፣ እንታይ ስለ ዝደሊ እዩ ናብ ኢትዮጵያ ፍቓድ ሂቡ ወእትይዎ ዘሎ? ብትኽክል ከምቲ ሰልጠነ ዝብሎ ዘሎ ዋዕላ ጥራሕ ኣካይዱ ክምልሶ ድዩ ከምኡ ዝገብር ዘሎ? እቲ ምንቅስቃስ ብኡ ልክዕ ጥራሕ ዲና እንሪኦ? ፅባሕ ንግሆ ሒዝዎ ዝመፅእ ሓደጋ የለን ዶ? ትግራይ ከ ንብርጌድ ንሓመዱ ትጥምተሉ ዘላ ኣግባብ በቲ ትማሊ ዝኸዶ ዝነበረ፣ በቲ ትማሊ ዝወሰዶ ኮሚትመንት ብኡ ልክዕ ድዩ? ንዕኡ ዝምጥን ድዩ ዝብል ሓሳብ ኣጥቕልል ኣቢልካ መልሲ ክትቦ። ፅቡቕ። እቲ ዝገርም ካብ ነዚ ኣነ እኳ ትራሽ እንደ ዝብሎ፣ ካብ እቲ ትራሽ ከቕርቦ ዝፍትን ስነ መጎት፣ እታ ሓታቲት እያ ትበሃል ዘላ፣ ሓታቲት እኳ ኣይኮነትን እንድያ፣ ኣናሊስት እያ ወይ እውን ናታ ሰብጀክቲቭ፣ ናታ ኦፒኒየን፣ ናታ ርእይቶ እትህብ እያ። ሕቶ ኣይኮነን። ንዑ ሸፊናትሉ እያ እዚ ሕቶ ዝተሓቶ ዘሎ ኦልሬዲ። ያ ኣብ ግዜ ሽግርና ምሳና ነይሮም እዮም፣ ሕጂ ስለምንታይ ባይታ ዘይወሃቦም? ዌል፣ መጀመርያ እቲ ናቱ መልሲ መክሰምዖ፣ ኣነ ነዚ መልሲ ክበሉ ይኽእል እየ። ምክንያቱ ፖለቲካ ዝርድኦም ነይሩ እንተዝኸውን ምስ መን ይፀምዱ ኣለዉ እውን ምተረድኦም ነይሩ፣ ምስ መን ሽርክነት ይፈጥሩ ኣለዉ እውን ምተረድኦም ነይሩ። ምስ በግዕ ኮንካ ምስ ነብሪ ወይ እውን ምስ ተኹላ ክበልዓካ እየ ኢሉ ማለት፣ በጊዕን ተኹላን ብሓደ ከለዉ እቲ ተኹላ ስቕ ኢሉ መሓዛ ክኸውን እየ ጥራይ ክብላ ክእል እዩ ነታ በጊዕ። ኣብይ ኣሕመድ ግን ክበልዓኩም እየ እናበሎም እዮም ምስ ዝመፁ ዘለዉ። ስለዚ ዝድንግፀሎም ኣካል እውን ክህሉ ይክእል እዩ። ምክንያቱ ኣብይ ኣሕመድ ኢንቴንሽንስ ናቱ፣ ድሌት ናቱ፣ ባህጊ ናቱ ብግልፂ ዘቐመጠ፣ ንግሆ ምሸትን ድማ ብዛዕባ ልኡላውነት ናይ ኤርትራ ከመይ ጌርካ ትደፍር ንዑ ኣጀንዳ ከም ኣጀንዳ ዝሰርሕ ዘሎ ሰብ እዩ። ምስኡ ክፀምድ እየ ክብል ከሎ በዓል እዚ እኳ እንታይ ይርድኦ እሞ ብቐደሙ እውን ሰማያዊ ባንዴራ ናይ ፌደሬሽን ተሰኪሙ ዝኸይድ ጅግንነት ዝመስሎ ሰብ ካልእ ነገር ኣይትፅበየሉን ኢኻ። ምስ መን ይፀምድ ዝፈልጦ እውን የለን። እቶም ብድሕሪት ዘለዉ ግን ገንዘብ ክኸውን ይኽእል እዩ፣ ረብሓ ክኸውን ይኽእል እዩ። ናይ ሃገር ረብሓ እውን ስለ ዘይብሎም ብዛዕባ ህዝቢ ሃገር፣ ብዛዕባ ህዝቢ ኤርትራ፣ ብዛዕባ ክብርታቱ፣ ብዛዕባ ታሪኹን ስለ ዘይግደሱ ነቲ ሃገር ንምሻጥ ድሕር ክብሉ ዝኽእሉ እዮም ክትብሎም ኣይትኽእልን ኢኻ። ብሓፈሻ ግን ኣብዚኣ ዝሃቦ መልሲ ብፍላይ ናይ ክንፈ ፅቡቕ ዝኾነ ርእይቶ እዩ። ኣይ ቲንክ ካብ ተጋሩ ከምዚ ዓይነት ርእይቶ ክመፅእ ከሎ ድማ ተስፋ ሂበካ። ስለምንታይ ከምኡ ኢሎም ይሓስቡ ድማ በዚ እውን ክትርእዮ ትኽእል ኢኻ። ሀገር መሆን እንፈልጋለን ከኢትዮጵያ ተገንጥለን ካሉ እኮ ራሳቸው የቀረጹት ህገ መንግስት ላይ የተቀመጠ እኮ አንቀጽ አለ። በዛ መሰረት መሄድ ነው። በዛ መሰረት መሄድ ነው። በዛ መሰረት መሄድ ነው። ምንም ከኢህአዴግ ውስጥ ወይም ደግሞ ከብልጽግና ውስጥ ተለይተው እንደወጡት እንደ ሀገርም እንደ መንግስትም እንደዛ መለየት ነው። ያንን ስራ ላይ ማን ከለከለ? መሲልዎም እምበር ድሕሪ እንታይ እዮም ዝብል ዘሎ? እዚኣ እታ ኣበባ ኣዳነች ድያ ዋላ ገለ ትበሃል ከንቲባ ናይታ ኣዲስ ኣበባ እንዲዮም። ተጋሩ ኢትዮጵያ መሪርና ክንወፅእ ኢና እንተ ኢሎም ይፀርገፉ። ሕገ መንግስቲ እኮ ባዕሎም እዮም ፅሒፎም፣ ዓንቀፅ ከዓ ገይሮምሉ ኣለዉ። ስለዚ ክምርቀፉ ይኽእሉ እዮም ዝብል ዘረባ ነዚ ኣብ ተጋሩ እዮም ሼር ዝብልዎ ዘለዉ። ምናልባት ናይ ሃገር ኣምቢሽን ናይ ትግራይ ካብ መዓልቲ ናብ መዓልቲ ናብ ክውንነት ገፁ እናኸደ ይኸይድ ኣሎ። ብዙሓት ተጋሩ እቲ ናይ ናፅነት ሕልሚ ናቶም ይደፍኡሉ ኣለዉ። ምስ ኣተሓሒዝካ እንተሪኢኻዮ ድማ ንሳቶም ምስዚ ሕጂ ዘሎ ህልው ኩነታት ከርብሖም ዝኽእል መንገዲ ንክመርፁ ዝኽልክሎም ሓይሊ የለን። ንምንታይ ሕዚ ሰልጠነ ክትሓትት ከለኻ ሲ ናይ ኣብይ መንግስቲ ምድላዋት ንምንታይ ትርስዕ? ኣብይ መንግስቲ ውዕል ፕሪቶርያ ከይፈፀመ ንኤርትራ ወራር ፈፅሙ፣ ኣነ ዕጥቅን ስንቅን ክወኩም እየ ኢሉ ናብ ካልኣይ ድምነት ከእቱ ክፍትን እንከሎ፣ እዚ ሰብ እዚ እንታይ እዩ ዝብህግ ምባል ትኽእል ኢኻ። ቀፂሉ ጉዳይ ኣልጀርስ ከይወደአ፣ ጉዳይ ፕሪቶርያ ከይወደአ ካሊእ ናይ ቀይሕ ባሕሪ ኣጀንዳ ዝመዝዝ ዘሎ ሓይሊ ንምንታይ እዩ ኢልካ ክትሓትት ክትክእል ኣለካ። ሶ ተጋሩ እንታይ ንግበር ደኣ? ኣብይ ኣሕመድ መፂኡ ብውሽጥን ብደገን እናፍረሰና ዓርሰና ክንከላኸለሉ እንኽእል ኩሉ ነገር ዕድል ኣጥፊእና ሱቕ ንበል? ትርጉም ዘይብሉ ሓይሊ ኮይንና ንቕረ? ኢንፋክት ናይ ኣብይ ኣሕመድ ድሌት ግልፂ እዩ። ናይ ኤርትራን ኣምሓራን ሓይሊ ሒዝካ ትግራይ ምውቃዕ፣ ናይ ትግራይ ሒዝካ ኤርትራ ምውቃዕ፣ ናይ ትግራይ ሒዝካ ኣምሓራ ምውቃዕ እዩ። እዚ ፕሮጀክት እዚ ኣብ ዝኾነ ሰዓት ጠጠው ክብል ክኽእል ኣለዎ። ክልቲኦም ሓይልታት ምስኡ ተሰሊፎም ወቒዖምና እዮም። ሕዚ እቲ ታሪክ ንሱ ከመይ ጌርና ንሕና ንደግም? ብዝኾነ መለክዒኡ ሰልጠነ ክተልዕሎ ዘለካ ትግራይ ዓርሳ ትከላኸል፣ ኤርትራ እውን ዓርሱ ይከላኸል። ኣብ መንጎ ትግራይን ኤርትራን ዝግበር ርክብ ኲናት እዩ ኢልካ። ኲናት እኮ እዩ ዝመፅእ ኣሎ። ሕዚ እኮ ክልቲኦም ርክብ ፈፂሞም ኲናት ይዕድሙ ከም ዘለዉ ጌርካ ኢኻ ተወግዕ ኣለኻ። እዚ ፍፁም ጌጋ እዩ። ኣብይ ኣሕመድ ኲናት ከም ዘይደሊ ጌርካ ኢኻ ተወግዐኒ ኣለኻ። እዚ ፍፁም ጌጋ እዩ። ኣብይ ኣሕመድ ኲናት እዩ ዝደሊ። ኩሉ ነገር ብሓይሊ ክውዳእ እዩ ዝደሊ። ስለዚ ንኤርትራ እውን ተደገሰ ሓዊ ኣሎ፣ ንኣምሓራ እውን ተደገሰሎም ኣብ ሓዊ ኣለዉ። ንሕና ድማ ኣብ ምጥፋእ ንምህላው ንመንቀራቐር ኣለና። ስለዚ ካብዚ ክንወፅእ ኣለና። ዌል፣ ንርእሲ ዘለዎ ፅቡቅ ጌርካ። ኣነ ሕጂ እቲ ትራሽ ክመሃር ይኽእል እዩ ዝብል ገምጋም ብፍፁም የብለይን። ስለምንታይ ከምኡ ዝብለኩም? ሰብ ኩሉ ክመሃር ይኽእል እንድዩ። ኖ፣ ኖ፣ ረብሓ ናቱ ኣብ ዘይምምሃር እዩ ዘሎ። ኣብ ዩቱብ እዩ ዝነብር፣ ተረዲኹም ኣለኹም? ኣብ ዩቱብ እታ ናቱ ብራንድ፣ ዝኾነ ሰብ ካብታ ብራንድ ናቱ ይወፅእን እዩ። ኮካኮላ ዝሰትዩ ሰባት ከም ዝሓሙ ይፈልጡ እዮም። ሜክዶናልድስ መግቢ ናቶም ቀፃሊ ዝበልዕ ሰብ ከም ዝሓምም ፈልጡ እዮም። ካልእ ቢዝነስ ስለ ዘይብሎም ግን they do it፣ ክቕፅልዎ እዮም። ናይዚ ጓሓፍ እዩ እቲ ትሕዝቶ ናቱ፣ ንሰባት ከም ዘይጠቅም ይፈልጥ እዩ። እንጌርኡ ግን ኣብኣያ ዘላ። ንዑ ቻነሉ ዕፀውዎ ገለ ኣይኮነን፣ እቲ ሰብ እዩ ክልብም ዘለዎ። ስለዚ እዚኣቶም ነቲ ኣብ መንጎ ትግራይን ኤርትራን ዘሎ ፅልኢ ተባሂሉ ዝተገበረ ባዕላቶም ዝፈብረኽዎ ንዕኡ ከም መሳርሒ ተጠቂሙ ኣብ መንጎ እዚኦም ህዝቢ ምርድዳእ ክህሉ ከም ዘይብሉ ንሱ ጥራይ ምንጪ ናይ መረዳድኢ ዝሰርሕ ዘሎ ገይሩ ይሸይጥ ነይሩ። እዚ ካብ ትግራይ ዘሎን ካብ ኤርትራ ዘሎን መንጎ መንጎ ሰባት ይሰምዕዎ ነይሮም። እንጌራ ናቱ ኣብኣያ ዘላ። ሕጂ ግን መንጎኛ የድልየናን እዩ። ንሕና እቶም ክልተ መንግስታት ናይቲ ክልል ይኹን ናይቲ ናይ ኤርትራ እዚ ህዝቢ እዚ እንተተረዳደ ረብሓ ኣለዎ። እቲ ንምርድዳእ ዝግድድ መድረኽ ድማ ይመፅእ ኣሎ። ምክንያቱ ኣብ ትግራይ እቲ ኩነታት ከምዚ ንሳቶም ዝገልፅዎ ዘለዉ ኣይኮነን። ስምዕዎ ኣብዚ። እናበልካ ኮሜንት ትፅሕፍ ኣለኻ ሰብ ማለት እዩ። ምድረ ጠራጢ ኣብዚ እናበልካ ነርካ ትግራይ 360 ዲግሪ ኣካቢቦም ብጦርነት ብዕፅዋይ ክባይ ብዝተፈላለየ መልክዕ ክዳራይዋ ተለዉ ህዝቢ ትግራይ ክጭፍጨፍ ተሎ እና ክውረር ተሎ ፍቓድኡ ስዑዲ ፍቓድኡ ስደትካ ተሓቢእካ ዝነበርካ ሰብሲ ምስ ኤርትራውያን ይዕረቕን ኤርትራ ከምዚ ኤርትራውያን ከምዚ ገይሮምና እዮም ብስእንኪ ሓደ ክልተ ሰብ ኤርትራ ምሉእ ክትውክል ኣይትኽእል ኢኻ ኣብ እናበልካ ነርካስ ናይ ኤርትራ ሰራዊት ይኹን ናይ ኢትዮጵያ ሰራዊት ክንዲ ልዕሊ ህዝቢ ትግራይ ዝጨፍጨፍዎን ዘውደምዎን ዘጥፍእዎን ዘሰደትዎን የለን። ግን ህዝቢ ትግራይ ካብ ሕዚ እንታይ ኢሉ ኣሎ? ሰላም ኢና ንደሊ ኢሉ ኣሎ። ምክንያቱ ህዝቢ ትግራይ ጦርነት ጠንቂቑ ይፈልጥ እዩ። ህዝቢ ትግራይ ስለ ሰላም ነታ ከምዚ ትራሽ ኮይኖም ኣብ መንጎ እዚ ህዝቢ እዚ ሰላም ንከይህሉ ዝሰርሑ ዘለዉ እቲ ኣብ ትግራይ ዘሎ ሰብ እዩ ዝብል ዘሎ። ንሕና ሓደጋ ናትና ክንኣሊ ኢና ንፍትን ዘለና። ምስ ኤርትራ ዕርቂ ናትና እንተወሓደ ኤርትራ ዝኾነ እንተዘይገበረትልና እውን ካብ ኤርትራ ዝመፅእ ኩናት የብልናን። እዚ ድማ ሓደ ዓቢ ዓወት እዩ ይብል ኣሎ። ኤርትራ ድማ ኤግዛክትሊ ከምኡ እያ ትብል ዘላ። ምስ ትግራይ ዘሎ ዕርቂ እንተወሓደ ትግራይ ተጋሩ ናብ ኤርትራ ገፆም ኣይትኩሱን እዮም። መሬት ትግራይ ድማ ዓውደ ኩናት ኣይከውንን እዩ። መሬት ትግራይ ድማ መሳርሒ ናይ ኩናት፣ ባይታ ናይ ኩናት ኣይከውንን እዩ። ስለዚ ክልቲኡ ህዝቢ ካብዚ ሕጂ ዝእለም ዘሎ ፅምዶ ንነዊሕ ክቕፅል ስትራቴጂካዊ ረብሓታቱ ጥራይ ከይገደፍካ ክልቲኦም ህዝቢ ካብ ዝግበር ሽርክነት ካብ ዝመፆም ዘሎ ሓዊ ክድሕኑ ይኽእሉ እዮም። ክልቲኡ ህዝቢ ተርጂሙ ኣለኹም። ኩናት ድማ ንስርዓታት ከም ዘይቀትል ርኢናዮ ኢና። ኩናት ንህወሓት ኣይቀተለ ወይ እውን ንኣቢ ቀተለ፣ ንመንግስቲ ኤርትራ ኣይቀተለ። ኣብ ኩናት ዝቐተለ ህዝቢ ትግራይ ተሃስዩ፣ ህዝቢ ተሃስዩ፣ ህዝቢ እዩ ዝህሰ። ኩናት ኣብ ትግራይ ስለተኻየደ ትግራይ እያ ተወዲኣ። ሕጂ ድማ ናብ ኤርትራ ገፁ ተኸይዱ ህዝቢ ክጉዳእ እዩ። እዚ ምስጢር ኣይኮነን። ስለዚ እቲ ሰላም ኩናት ብዘይምህላዉ ጥራይ ነቲ ኩናት ጥራይ ከትርፍ ብምኽኣሉ እቲ ፅምዶ ልዑል ኣገዳስነት ኣለዎ። ልቢ ዘለዎ ንህዝቢ ዝሓሊ ንዑ ክጥቀም ምኽኣለ ግን እልፊ ትራሽ ወዲ ትራሽ ግን ነዚታት ተረዲኦም ንናይ ህዝቢ ረብሓ ክሰርሑ ከም ዘይክእሉ ምግንዛብ የድሊ። ሕጂ ኣብዚ ብኩሉ መንገዲ ክንሪኦ ክንክእል ኣለና። ሃይለ እውን ተንኪፉ ነይሩ ንዑ ዝመስል። ካብ ኩሉ ንላዕሊ ግን እቲ ዝመፅእ ዘሎ ንዓይ ዝረኣየኒ፣ ኣነ ጌታቸውን ደብረፅዮንን ብትግራዋይነት ሚዛን ማዕረ እዮም ንዓይ። ብፖለቲካ ዓይኒ ግን ጌታቸው መዕነዊ እዩ፣ ደብረፅዮን ከዓ ተኣማኒ እዩ። ካብ ኩሉ ንላዕሊ ግን እቲ ዝመፅእ ዘሎ ንዓይ ዝረኣየኒ፣ ኣነ ጌታቸውን ደብረፅዮንን ብትግራዋይነት ሚዛን ማዕረ እዮም ንዓይ። ተጠምቀ ይበሃል። ኣነ ኣብዚ ራማ ዓዲ ኣርባዕተ ነባሪ እየ። እና እቲ ዝኒሀ ፍቕርን ሰላምን ዝግበር ዘሎ ብጣዕሚ እዩ ደስ ዝብለኒ። ብዙሕ ቤተሰበይ ተጎዲኡና እዩ፣ ብዙሕ ሰብ ሞይቱ እዩ። ግን ብፍላጥ ድዩ ብዘይፍላጥ ኣትዮም ጉድኣት ገዲኦም፣ ጉድኣት ጎዲኦምና እዮም እሞ ሕነ ክንፈዲ እውን የብለን። እቲ ህዝቢ ለባም እዩ። እቲ ህዝቢ ቋንቋኡ እውን ሓንቲ ቋንቋ እዩ። ብኣምሓርኛ ወይ ብኦሮምኛ ወይ ብካሊእ ቋንቋ ኣይኮነን ሰባቢሩ ዝራኸብ፣ ብሓንቲ ቋንቋ እዩ ዝራኸብ። መልክዑ ሓደ፣ ዘረባኡ ሓደ፣ ባህሉ ሓደ፣ ሓደ ቤተክርስትያን ይስዕብ። ኣብኡ ከይዱ ይሰርሕ እዩ። እተን እንስሳ ይሰግራ፣ ምለስወን ኢልወን፣ መለስወን። ናይዚ ይኸዳ፣ ከይዱ ይሰርሕ እዩ። እተን እንስሳ ይሰግራ፣ ምለስወን። እዚ ኣብቲ ናይ ራማ፣ ካብ ራማ ወይ እውን እቲ ህዝቢ ትግራይ ብወገን ራማን ብወገን ኤርትራን ዘሎ ኣብ ዝተረኸብሉ ዝተገበረ ኢንተርቪው እዩ። ስለዚ እቲ ሰላም ነቲ ህዝቢ ኣመና ረብሓ ከም ዘለዎን ብወገን ኤርትራ ነቲ ሰላም ዝደሊ ህዝቢ ብዙሕ ከም ዝኾነን ንሰላም ዝሰርሕ ዘሎ ህዝቢ ድማ ንሕና ክንደፍኦን ክንድግፎን ከም ዘለና ናይ መወዳእታ ናብቲ ናይ ኤርትራ ቅድሚ ምስጋረይ እዚኣ ጥራይ ስምዑለይ። ኣጥቕልል ኣቢልካ መልሲ ክትቦ። ፅቡቕ። ይጠቕሞ ዝብሎ ዘለኹ ንትግራይ ሕዚ ሰልጠነ ግልፂ ክኾነልካ ካብ ኤርትራ ሚሳይል ተተተኩሱ ህዝቢ ትግራይ ከም ዝጉዳእ ትፈልጥ ኢኻ። ስለዚ ኣብይ ኩሉ መዳያዊ ጥቕዓት ክፍፅመልና ክመፅእ እንከሎ ካብ ኤርትራ ሚሳይል ከይትኮሰልና እንተጌርናስ ህዝቢ ትግራይ ይጥቀም፣ ህዝቢ ኤርትራ ይጥቀም። ምክንያቱም ሰላም እየ። ሶ እዚ ንምንታይ ትስሕቶ? ኣብይ ንኤርትራ ሰሊፉ እንተመፂኡና ሕዚ ናይ ኤርትራ ሓይሊ ምስ ኣብይ ከይስለፍ ምግባርሲ ንህዝቢ ኤርትራ እውን ይጠቕሞ እዩ፣ ንህዝቢ ትግራይ እውን ይጠቕሞ እዩ። ምክንያቱም ክትኮሰልና ከሎ ክንትኩስ ኢና፣ ሓቢርና ኢና ንጣፋእ። ካልኣይ ናይ ኣብይ መንግስቲ ኣብ ኤርትራ ማለት ርግፀኛ ምዃን ይከኣል እዩ። ንብርጌድ ንሓመዱ ወይ ንህዝቢ ኤርትራ ሓሲቡ ኣይኮነን ኣብ ኤርትራ ቀይሕ ባሕሪ ክሕዝ እየ፣ ስርዓት ክቕይር እየ ኢሉ ዝሓስብ ዘሎ። ካብ ናይ ባዕሉ ናይ ህልውና ሓደጋ ተበጊሱ እዩ። ስለዚ እዚ ይጠፍአኩም ኢለ ኣይሓስብን። እስኻትኩም እውን ኣብ ኤርትራ ስርዓታዊ ለውጢ ክነምፅእ ኢና ኢልኩም ካብ ናይ ባዕልኹም ረብሓ ተበጊስኩም ኢኹም ናብ ኣብይ ከድኩም ዘለኹም። ኣነ እዚ ጉዳይ እዚ ንዓኻትኩም እዩ ዝምልከት። እንተኽኢለ ግን ኣነ መርኣይታት እየ ከቕምጥ። ንኣብነት ናይ ኣብይ መንግስቲ ቀይሕ ባሕሪ ሙሉእ ብሙሉእ ክቆፃፀር፣ ቀፂሉ ኣብ ኤርትራ ዝትከል መንግስቲ ምስ ትግራይ ዘይኮነ ምስ ኢትዮጵያ ጥራሕ ዘለዎ ርክብ፣ ኣብ ኤርትራ ዝትከል ስርዓተ መንግስቲ እውን እቲ ቅድመ ኩነት ክሊር እኮ ይፍለጥ እኮ እዩ። ቀይሕ ባሕሪ ብኽራይ ዘይኮነስ ብዋንነት ክወስድ፣ ኣብ ኤርትራ ዝትከል መንግስቲ እውን ምስጢርና ወፂኡ ኢሉ እኮ እዩ ዝስሕቕ ዘሎ። ዋይ በስመ ኣብ ወወልድ ወመንፈስ ቅዱስ። ኣታ ከምዚ ዓይነት ውርደት ተሰሚዑ ይፈልጥን እዩ። But thank you, thank you. ሚን ኣብዚ ቻነል ንግሆ ምሸት እንዛረቦ ዘለና ኢና። ናይ ኣቢ ኢንቴንሽንስ ድሌታት ናቱ ንፁር እዩ። በዓል ንሱ ግን እንታይ ፀገም ኣለዎ? ኤርትራ ተሸይጣ ምቾት እንተነበረ ንሱ ምናልባት ንዑ እንታይ ፕሮሚስ ኣትዩሉ ኣይንፈልጥን ኢና። ኣብይ ኣሕመድ ግን ነዚኣቶም ፕሮሚስ እውን ክኣትወሎም ዝኽእል ኣይኮነን። ሕማቕ ዋጠኛ ሲ ዓዲ ብኡ ፅሪፉ ይድረር ድዮም ዝብሉ? And that's what we see here. ናይ ብሓቂ ዘሕዝኑ እዮም። ምስ ትግራይ ተፈለየ ርክብ ከም ዘይብሉ፣ ብቐጥታ ርክቡ ምስ መንግስቲ ኢትዮጵያ ክኸውን፣ ኣብ ጉዳይ ጆኖሳይድ እውን ናይ ኤርትራ መንግስቲ ጥራሕ ጆኖሳይድ ከም ዝፈፀመ ክትኣምኑ ከም ዝደሊ፣ እዚ ቅድሚ ሓደ ዓመትን ገለን ኣብ ኣዳማ ዝነበረ ኣኼባ ናይ ኦሮሞ ብልፅግና ኣጀንዳ እዩ። ሶ እዚኣቶም ይጠቕሙ እዮም፣ በዚ መንገዲ እዚ ለውጢ ምምፃእ ይከኣል እዩ ኢሉ ዝኾነ ሰብ ተተቓሊሱ እቶም ሓደጋታት እየ ከርእዮ ዝኽእል። እዚ እዚ እዩ ዝፈጥር፣ እዚ እዚ እዩ ዝፈጥር። Thank you ክንፈ። መቸም ንዑ እኳ ክንደየናይ ከይትፀልዎ፣ ግን ነቲ ሰማዒ ናይቲ ፕላትፎርም ግን ክትፀልዎ ትኽእል ኢኻ። ሕጂ ናብ ኤርትራ ንስገር። Who doesn't know this song? But do you know the story behind it? On May 21st, 1984, a group of highly trained Eritrean commandos attacked the then Ethiopian air base of Sembel in Asmara, and this operation is known as ቅያ 18 ደቃይቕ, or the 18-minute feat. This highly strategic military operation took a long time to be organized, but it lasted just 18 minutes. It involved 16 commando fighters. እዘን ቆልዑ እዚኣተን ከምዚአን ዓይነት ሰባት ሲ ንቕድሚት ከነምፅእ እንታይ ክንገብር ኣለና? ኣብዚ ዓቢ ስራሕ እዩ ዘድልየና ዘሎ። እዛ መንእሰይ ከምዚኦም ዓይነት ብእንግሊሽ ዝሰርሑ መንእሰያት ከነተባብዕ ወላ ኣይንስማዕ። ታሪክ ናይ ህዝቢ ኤርትራ ንቕድሚት ክወፅእ፣ ጉዳይ ናይ ኤርትራ ንቕድሚት ክመፅእ ንደሊ እንተለና፣ ቅያ 18 ደቃይቕ እያ ትዝንቱ ዘላ። ንመን? ነቶም ዝግብኦም ሰባት። ኣይ ብሓቂ ሽማ ኣይፈልጣን እየ፣ ግን ኣገናዕ ኢለያ ኣለኹ። ኣገናዕ። ናይ ብሓቂ ደስ ዘብል ስራሕ። ከምዚ ዓይነት ዝሰርሑ ሰባት ኢና ንደሊ ዘለና፣ ኤርትራ ትደሊ ዘላ ኣብዚ እዋን እዚ ብኩሉ መዳይ ድማ። እዚ ሓደ ካብቲ ኣብ ኣፍሪቃ ሙሉእ ቁፅሪ ሓደ ክኸውን ዝግብኦ መፅሓፍ እዩ እዚ። 18 ደቃይቕ። ኤርትራውያን ዛንታ ናትና ባዕልና ኢና ክንነግር ዘለና። ጸዓዱ ደይነገሩልና፣ ጸለምቲ ደይነገሩልና፣ ኣፍሪቃውያን ደይፈለጡልና ከ ኣይንበል። ባዕልና በየን መንገዲ ኢኻ ትነግር? በቲ ሶሻል ሚድያ። ሶሻል ሚድያ። እዚኣ ጓል ሕጂ ክንደይ ሰብ ሰሚዕዋ ኣሎ እቲ ቪድዮ ናታ ኣይፈልጥን እየ፣ ግን I'm really happy ከምዚ ዓይነት ዛንታ ጠጠው ኣቢለልኩም ዘለኹ። ኬድኩም ኣብ ናታ ቦታ ርኸብዋ። I wish ሰማይ ኪድስ፣ semaykidz.com ዝብል ዌብሳይት ኣለዋ ወይ ገለ ኣለዋ ማለት እዩ። ኣነ ነዛ ኣብ ሶሻል ሚድያ ስለ ዝረኸብኳ እየ ዘምፃልኩም ዘለኹ። ከድኩም please help this girl። ከምዚኦም ዓይነት ሰባት፣ ከምዚኦም ዓይነት ንቁሓት መንእሰያት ተለውና ንሓግዞም። ስለምንታይ? ንዓና ንኽጥዕመና፣ ንኤርትራ ንኽጥዕማ፣ ናይ ኤርትራ ስቶሪ ንቕድሚት ንኽወፅእ ለይትን መዓልትን ሰሪሓ ከምዚ ዓይነት ዛንታ ናትና ንቕድሚት ንኸተምፅእ ክንሕግዛ ክንክእል ኣለና። ስለዚ ኣነ ስለ ዝፈልጦም ኣይኮንኩን። ብሉፅ ስራሕ ኣብ ሶሻል ሚድያ እንተርእየዮ ረኺበ እየ ናባኹም ዘምፅኦ። ግበረለይ ኢላትኒ ኣይኮንኩን። ግበረለይ እንተኢላትኒ ኣይገብረላን እየ። ዛት ስራሕ ናታ ክዛረብ ክኽእል ኣሎ ባዕሉ። ኣነ ከምኡ እየ ዝፈቱ። ለሚነ ሓግዙኒ ንቕድሚት ኣምፁኒ እናበልኩ ይኮንኩ መፅአ፣ ሰሪሐ እየ መፅአ። ሶሻል ሚድያ ድማ ይሰርሑ እዮም፣ ግን ነቶም ዝሰርሑ ከነተባብዕ ኣለና። ነዚኣ ንኣብነት ኣነ ሕጂ ለሚናትን እንተትልምነና ኣይምገበርኩላን። ምክንያቱ በቋራጭ ክዕወት ኣይሕግዝን እያ። ናታ ስራሕ ንዓይ ስለ ዝመሰጠትኒ ከይተዛረበትኒ ግን ሰብ ክፈልጠላ ኣለዎ ኢለ ነቲ ስራሓ ዝሰርሕ ዘለኹ ብኸምኡ እየ ኣነ ዝገብር። ስለዚ ሓንቲ ቪድዮ ኣብ ዩቱብ ምስ ገበርኩም ንዓ ነዚኣ ሼር ግበረልና እንተኢልኩምና ኣይገብረልኩምን እየ። ቅድም ክሰርሑ ኣለኩም። ኣነ ብናተይ እናደለኹ እቲ ቪድዮ ናትኩም ፅቡቅ ኮይኑ ተርእየ ግን ደስ እናበለኒ ሸር ክገብሮ እየ። ስለዚ ነዛ መንእሰይ እዚኣ ድማ ሓግዙና። ካልኣይቲ እውን ኣላትኒ ሎሚ ብዛዕባ ካልእ ኣርእስቲ። You are going to Eritrea soon, here are three things I highly recommend you do and bring along. Number one, now due to there not always being a Wi-Fi connection, make sure you download your favorite films or your favorite music. እዚኣ ድማ ናይ ብሓቂ ቆቋሕ ዝኾነት መንእሰይ እያ። እዚኣ ኸ እንታይ ትብል ዘላ? ንኤርትራ ትኸዱ ዘለኹም ሰባት ከተማልእዎ ዘለኩም እናበለት ብትሕትና ዝኾነ ይኹን ከየዳኸመት ኤርትራ ኢንተርነት ከምቲ ንደልዮ ከይከውን ስለ ዝኽእል ፊልምታት ይኹን ሙዚቃ ዳውንሎድ ጌርኩም ምፅኡ ከይስልችወኩም። ንኤርትራ ትኸዱ ሰለስተ ዓይነት ነገራት ክትገብርዎ ዘለኩም ኢላ ንዓይ ከማ ምሂራትኒ። ስለዚ ካልኣይ ድማ ፓወር ባንክ፣ ልቹ ክቁረፅ ዝኽእል፣ ልቹ ኣብ ዘይብሉ ክትከይድ ትኽእል። ኩሉ ግዜ ፓወር ባንክ ሒዝካ ብምኻድ ኣብ ዝደለኻዮ ቻርጅ እናገበርካ ክትከይድ ትኽእል ኢኻ። ቆቋሕ ኢለያ ኣለኹ ነዚኣ ድማ ናይ ብሓቂ ዋዕሮ። ሳልሰይቲ ድማ ኮምፎርታብል ሹስ፣ ፅቡቅ ዝኾነ ክትንቀሳቀሰሉ ትኽእል ጫማ ሒዝካ ኺድ። ምክንያቱ ብዙሕ ዝረአ ኣለዎ ኤርትራ፣ እቲ ፅርግያ መንገድን ድማ ከምቲ ምቾት ናይ ኤሮጳን ናይ ኣሜሪካን ከይከውን ስለ ዝኽእል ፅቡቅ ሳእኒ ሒዝኩም ኪዱ፣ ነቲ ኩነታት ድማ ተጠቀሙሉ እያ ትብል ዘላ። ነዚኣ እውን ደጊመ ቆቋሕ ኢለያ ኣለኹ። ከነተባብዐን ክንክእል ኣለና። ምክንያቱ እዚኣ ቆልዓ ወይ እውን እታ ቅድሚኣ ዝነበረት ዘሕልፍዎ ዘሎ መልእኽቲ ንዑ ንከትሓልፍ ብዙሕ ፃዕሪ እዩ ዘድልየካ። ንህዝቢ ንቱሪስት ክመፁካ እንተደሊኻ ከምዚ ዓይነት ትሕዝቶ እዩ ዘድልየካ። ስለዚ ሚድያ ድማ ተመላሊእና ኢና ክንሰርሖ ንኽእል። ሓደ ኣብ ዝኽእሎ ኣነ ንህዝብና ዝጠቅም እገብር ኣለኹ። እዚኣቶም ድማ ንወፃእተኛታት ብዛዕባ ኤርትራ ዘለዎም ስእሊ ንዓይ እውን ጠቒማትኒ። ኣክቹሊ ማለት ነዚ ነገራት እዚ ኩሉ ኣይሓስበሉን እየ ነይረ ክብል ኣይክእልን እየ፣ ግን ፅቡቅ እዩ። ግን ቸክሊስት ከምዚ ረኺብካ ብክርዳእካ ዝኽእል ኣብ ውሽጢ ሓንቲ ደቂቕ ዝበለፀ ሓበሬታ ክትረክብ ከለኻ ናይ ብሓቂ ደስ ዘብል እዩ። ስለዚ እዚኦም ብቋንቋ እንግሊዝ ይኹን ብቋንቋ ዓረብ፣ ብቋንቋ ካልእ ኢንተርናሽናል ላንጉጅስ እናገበሩ፣ ብጀርመን ድዩ ብስፔንስካ ድዩ ኖርወይ ድዩ ፍሬንች ድዩ ዝገብሩ ኣተባብዕዎም። ምክንያቱ ነቶም ካልኦት ኦድየንስ ብዛዕባ ኤርትራ ንክፈልጡ ብጣዕሚ ስለ ዝሕግዝ። ናይ ኤርትራ ናይ ቱሪዝም ፔጅ እንደዝህሉ ድማ ነዚ ነገራት እዚ ኣብኡ እውን ኣኮሞዴት ክንገብሮ ወይ ኣብኡታት ክመፅእ እውን ዝያዳ ውፅኢታዊ ስራሕ ክገብር ምኽኣለ። በዚ ኮይኑ በቲ እዘን መንእሰያት ከምዚ ዓይነት ዝሰርሓ ኣብ ናታ ቦታ ከይድኩም፣ ሕጂ ናይዛ ቻነል እውን ኣይፈልጦን እየ፣ ግን I'm pretty sure ኣብ ክትረኽብዋ ትኽእሉ ኢኹም። ከምዚ ዓይነት ስራሕ ክገብሩ ከለዉ ድማ ስደዱለይ፣ ንዓይ እውን ኣነ ሼር ክገብሮ ደስ ይብለኒ እዩ። ናይ ብሓቂ ደስ ዘብል እዩ። ብዝሒ ትሕዝቶታት ስለ ዘለና ነፍሲ ወከፍ ሰብ ሽሙ እናረቋሕና ገለመለ ክንገብር እኳ ደስ ምበለና፣ ግን ግዜ የለን። ግዜ ስለ ዘይኣኽለልና በታ ንኽእላ መንገዲ ንገብር ኣለና። ኣብ ካልእ ግዜ እንተረኺብኩማ ንፅቡቕ ስራሕ ናቶም ግን ንክትሕግዙ ኢና ንሕግዝ ዘለና። ስለዚ እቲ ሪኮመንዴሽን ተቐቢልኩም ንስኻትኩም እውን ደገፍ ክትገብሩ፣ ዋላ እቶም ሙዚቃ ዝገብሩ ሕጂ ፅቡቕቲ ሙዚቃ እውን ክገብረልኩም እንድያ መወዳእታ፣ ንዓታተን እውን ሓግዙ፣ ንዓታቶም እውን ሓግዙ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሼር ግበሩ፣ ሰፖርት ግበሩ። ንዓይ ጥራይ ዘይኮነ ነዞም ኩሎም ፅቡቕ ዝገብሩ ዝነበሩ ሼር ግበሩ፣ ነቶም ሕማቕ ዝገብሩ ድማ ኣይትረኣይዎም። እዚኣ ጥራያ ናተይ ናይ መወዳእታ መልእኽቲ። ናይ ሎሚ ኣርእስቲ ኣብዚ ክውድእ፣ ምስዚኣ ጥዕምቲ ደርፊ ክገድፈኩም። ዛዛ ዓደይ ዘይፈለጣ ተሎ ተባራበር ዓዲ ኣሕበሎ፣ ለምለም ዓደይ ዘይረኣየ ተሎ ጀና እያ ሃብታም ብተፈጥሮ፣ ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ፣ ስሌናዮም ስሌኺ ስሌኻ ከይበሉ ዓደይ ዓድኻ። ዛዛ ዓደይ ዘይፈለጣ ተሎ ተባራበር ዓዲ ኣሕበሎ፣ ለምለም ዓደይ ዘይረኣየ ተሎ ጀና እያ ሃብታም ብተፈጥሮ፣ ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ።